ንካናዳ ፕሮሰስ ክገብር ደልየ ክመፅእ ደልየ ዝብለካ ሰብ ሓሳብ ዝህበካ። ኣብዚ ሕጂ እዋን ሰብ ንካናዳ ክመፅእ ኣየተባብዕን እየ። ድሕሪኡ እንታይ ክገብር ኣነ? ጀስት ኣብኡ ስራሕ ጥራይ ክደሊ? ስለ ዘምፀካ ጥራሕ ኣይኮነን መሰልካ፣ ንመንግስቲ ካናዳ ፈሪሙ ቀለቡ ኩሉ ነገራቱ ክኽእሎ ኢሉ እዩ ዘምፀካ ዘሎ። ክንዓቢ ንኽእል ኢና ከም ኮሚኒቲ ማለት እዩ። ግን ህልኽ እዩ በቃ፣ ኣብ ህልኽ እዮም ዝእትዉኻ። ነታ ንፍዕቲ ጓል ኣንስተይቲ ድማ ሕማቕ ሰብኣይ ደጋጥማ ኣሎ። ኣብ ደቂ ተባዕትዮ ዝረኣየካ ጉድለት እንታይ ኣሎ ንደቂ ኣንስትዮ? ኣካይዳ ናይዚ መንግስቲ ምስ ናይ ጓል ዓይነት ስለ ድዝምብል። ክልተ ስራሕ እንዳሰራሕኩስ ካበይ የምፅእ ግዜ ኸባ? ኣትሊስት ትሓግዘኒ እሞ ኣነ ከቋርፅ ሽዑ ግዜ ንራኸብ። ደቆም ባንዴ በልዑስ እሶም ኣብ ባር ሓዲሮም ውዒሎም ይኸዱ ንገዝኦም። ከምኡ ሰባት ነይሮም። ንሓዳር ስትሮንግ ክገብሮ ዝኽእል ነገራት ኢልካ ትኣምኖ ነገር እንታይ ኣሎ? ኣነ ሓንቲ ፌሚኒዝም ኤክስ እየ ዝብሎ። እንተ ደኣ ገለ ነገር ኢልካ ትሓትት ሲንግል ማም እንድያ፣ ሰብኣይ ተፋቲሓ እንድያ። እንታ ተማኺረ እንድየ ዝፋታሕ። ተማኺረ። ኣነ ሰበይቲ ኣላ ምጆ ንዓይ፣ የሕዋታ ድማ ወይ ድማ ካልእ ኣካላ ድማ ኣለዉ፣ ቤተሰባ ድዮም ገለ። ስለዚ ኣይኽእልን ንዕኡ ንምግባር ብኸምኡ ገዲፋት እንትኸይድ። ቁሩብ ምስ ነብሰይ ክላዘብ ሽዑ ናብዛ ሓዳር ተረጋጊኤ ገለ መለ። እቲ ዓቢ ነገር እንዳገበርኩሞ ሲ በቲ ንእሽተይ ሲ ኣይተሕፍሩና ኢኹም፣ ኣስተኻኽልዋ እዛ ነገር ክብሎም ደሊ ማለት እዩ። ሰላም ጋይስ፣ ኣብዚ ናይ ሎማዓንቲ ሒዝናልኩም መፂና ዘለና ድማ ብኤድመንተን ኮይና ምስ ጆን ዝበሃል ሓውና ፖድካስት ክንሰርሕ ኢና። ቻይልድሁድ ገለ ድብል ንኩሉ ክንትንክፎ ኢና። ካብ መጀመርያ ስጋብ መወዳእታ ምሳና ፅንሑ። ቅድሚ ናብዚ ናይ ሎማዓንቲ ፖድካስት ምእታውኩም መብዛሕትኹም ሰባት ኣብዚ ናትና ቻነል መፂኹም ከባቢ 70% ዝኾንኩም ሳብስክራይብ ከይገበርኩም ኢኹም ትሪኡ ዘለኹም። ስለዚ እምበኣር እቶም ሳብስክራይብ ዘይገበርኩም ሳብስክራይብ ጌርኩም ጀምሩ። እቶም ሳብስክራይብ ጌርኩም ዘለኹም ድማ ነዚ ናይ ሎማዓንቲ ቪድዮ ላይክ ጌርኩም ሕለፉ። ጠቓሚ ዝኾነ ሓሳባት ሒዝኩም ክትወፁ ኢኹም። ናብ ናይ ሎማዓንቲ ቪድዮ ጆኒ፣ ብመጀመርያ ሽምካ ኣላለየና። ሽመይ ዮሃንስ ተስፋይ ወይ ከዓ ብጆኒ ዝፍለጥ። ኣለካ ኒክኔም ገለ ኣለካ? ጆኒ። ጆኒ። ያ፣ ብጆኒ ዝፈልጠኒ። ኣበይ ኢኻ ነርካ ቅድሚ ካናዳ ምምፃእካ? ቅድሚ ካናዳ ምምፃይ ኣብ ኢትዮጵያ እየ ነይረ። ነዊሕ ነርካ ኣብ ኢትዮጵያ? ስፔሻል ኣብ ስደት? 5 years ገለ ገይረ ኣብ ኢትዮጵያ። ኣብ ኢትዮጵያ 5 ዓመት። ኣብዚ ኸ? ኣብዚ ኸ ዳርጋ ናብ 2 ዓመት ይፅጋዕ ኣሎ። ናብ 7 ዓመት፣ 8 ዓመት ከዓ ከይድካ ማለት እዩ። ኣብ ስደት ማለት እዩ። ኤክስፐሪንስ ናይ ስደት ገለ በለና እስኪ። ስደት ብኸመይ ትገልፆ? ስደት ዳርጋ ንሆም እንታይ መሲልካ፣ ኣነ ክወፅእ ኣይሓስብን እየ ነይረ ገለ። ዳርጋ ኣብቲ ናይ መወዳእታ ገለ 2017፣ 16 ኣከባቢ እየ ክሓስቦ ጀሚረ ስደት ማለት እዩ። ከም ትሪኦ ኢኻ፣ ከምዚ ቅድሚ ሕጂ ሰባት ገለ ዝዕልሉ ገለ ስደት ሕማቕ እዩ፣ ስደት ስዲ ገለ ገለ ዝበሃል ነገራት ትሰምዕ ኢኻ ገለ። ግን ሓደ ሓደ ግዜ ከዓ ካብቲ ናትካ ቁፅሪ ወፃኢ ኮነካ እቲ ህይወት ገለ ላይፍካ ከተመሓይሽ ከዓ ሽዑ ንስደት ትመርፅ ማለት እዩ። ያ፣ እቲ ናይ ድሕሪኡ እቲ ናይ ስደት ጉዕዞ ጀሚርናዮ ገለ 2018 ሰላም ወፂኦም። ኣብ ሰላም ወፂኣ ማለት እዩ። ንሶም ናይ መኪና እንታይ ዝበሃል ነይሩ ማለት? ዙር ኣቢሎምና። እዞም ናይ ሃይላንድ ድዮም ገለ ከዓ ኢሎም ዝፀውዑኹም ነይሮም? ሃይላንድ ድዮም ገለ ኢሎምና፣ ደሓን ዝበሉ ይበሉና፣ መፂና ኣለና። ያ፣ ኣብታ ናይ መጀመርያ ናይ ሰላም ዝነበረ ሽዑ ወፂኻ ማለት እዩ። ያ። ክትዓፅዎ ከላ። ሽዑ ኣዲስ ኣበባ መፂኻ? ኣዲስ ኣበባ መፂአ፣ ወረቓቕተይ ሒዘ ናይ ስደተኛ ከዓ ሽዑ ኣዲስ ኣበባ ምንባር ጀሚረ ማለት እዩ። ከመይ ነይሩ 5 ዓመት ላይፍ ኣብ ኣዲስ ኣበባ? ቤላ ነይሩ። ኣዲስ ኣበባ I like it። በቃ ይፈትዎ እየ ብጣዕሚ። ኣብኡ ሰርሕ ነይረ፣ ስራሓት ሰርሕ ነይረ፣ ቋንቋታት ገለ ይኸብደካ እዩ፣ ኣብታ ዓዲ ምስ ኣተኻ ፅልምት ይብለካ እዩ። ኣይዋ። ገሊኡ ሰብ ገለ ከምዚ ንእሽተይ ይፀንሖ እዩ ማለት፣ ኣትሊስት ኣብ ኤርትራ ዝኾነ ናይ ኣምሓርኛ ልምዲ ዝፀንሖ ፊልማት ገለ ዝርኢ ዝነበረ ገለ መለ እቲ ቋንቋታት ገለ ኣይከብዶን እዩ። ንዓና ግን ምስቲ ቋንቋ ዘይንኽእል ዝነበርና መጀመርያ ቁሩብ ፅልምትምት ይብለካ እዩ። ሽዑ ግን እንዳወፀኻ ምስ ሰብ ኮሚኒኬሽን እንዳገበርካ እንዳተረዳዳእኻ እንዳፀረኻ ትኸይድ ኢኻ። ናይ ሽዑ ዝነበረ ኣዲስ ኣበባን ናይ ሕጅን ከመይ ትገልፆ? ወይ ኣብቲ ሽዑ ዝነበርካዮ ግዜ ድማ ዝነበረ ኣዲስ ኣበባን ሕጅን? ሕጂ ምስ መፀኹ ናብዛ ዓዲ። መብዛሕትኡ ሰብ ኣብቲ ናትና ግዜ ሓቂ ዝሓሽ ወላ እቲ ላይፉ ደሓን እዩ ነይሩ፣ ወላ ቁሩብ ካብቲ ዝነበሮ መጀመርያ ዝኣተናሉ ኣብ ሰላም ቁሩብ እቲ ናብራ እንተወሰኸ ገለ። ኣብዚ ናይ ሕጂ ግን ሰብ ብጣዕሚ እዩ ዘማርሮ ገለ። ድሕሪኹም ከምዚ ኮይኑ ገለ ገለ ሰብ ዕላላት ኢኻ ትሰምዖ ገለ። ኣብቲ ናትና ዝነበርናዮ ግዜ ግን ኣነ ፈትየ ነይረ። ሓቂ ዝሓሽ ብዙሕ ዝኸበደኒ ነገር ይነበረ። ስራሕ ሰሪ ነይርካ ድዩ? ያ፣ 4 ዓመት ገለ ሰሪሐ ኣብ ስራሕ ኣሕሊፈ። ሴም ቲንግ ከም ዝበሉ ንዓኻ ድብሉኻ ሲ ምስ ከድኩም ንስኹም ኩሉ ህይወት ከቢዱ ገለ ይብሉኻ። ወላ ንዓይ ከምኡ ይብሉኒ እዮም። ምስ ከድኩም ንስኹም ዕድለኛታት ኢኹም ከማን ድብሉና ኣለዉ። ድሕሪ ኣዲስ ኣበባ ናይ 5 ዓመት ኣዲስ ኣበባ ናብዚ ድማ መፂኻ ሽዑ ማለት እዩ። ኣብ ኣዲስ ኣበባ ከለኻ ሓገዝ ነይርካ ድዩ? ዱስ ከም ተወሳኺ ገለ እምበር ዳርጋ ብናተይ ፃዕርታት ትኸይድ ነይረ ገለ። ከም ተወሳኺ ግን ይስደደካ ከም ማንም ሰብ ዝስደድ መመላእታ ገለ። መመላእታ መፀኒ ነይሩ። ኣብ ሰዓት እሱ ዝነበርካዮ ብሓጋዚ ዘይነበሮም ሰባት ድንቀሳቐሱ ገለ ትርኢ ነይርካ ዶ? ነይሮም ብዙሓት ንፉዓት፣ በቃ ከምዚ ባዕሎም እቲ ናይ ስራሕ ዕድላት ዝፈጥሩ፣ ፃዕራማት ሰባት፣ በቃ ምስ ህይወት ዝቃለሱ ሰባት፣ እቲ ዘሎ ናብራ ዘሸንፍዎ ዝስዕርዎ ገለ ሰባት ብዙሓት ነይሮም ነይሮም። ሽዑ ናብዚ መፂኻ? ናብዚ ብምንታይ መፂኻ? ግሩፕ 5። ግሩፕ 5። ክፍሊት ነይሩ ድዩ? ላጅስ ኣይነበረን። ኣይነበረን። ያ። ናብዚ ኣብ 2000 ክንደይ መፂኻ ማለት ሽዑ? 2024 መፂ ናብዚ ዓዲ። ከመይ ነይሩ ሽዑ መጀመርያ ዝመፃእካሉ ናብዛ ዓዲ? Oh my goodness፣ ኣብዛ ዓዲ መጀመርያ ቀረባ ካናዳ መፅአ ገለ ኢልካ ካብ መጀመርያ ሕጉስ ትብል ገለ፣ ድሕሪኡ ግን ኣሎ ገለ ነገር ገጭ ዘብለካ ነገር። እዛ ዓዲ መጀመርያ ክትመፅእ ከለካ ካብቲ ዝቕበለካ ሰብ ወሳኒ እዩ። እቲ ዝቕበለካ ሰብ ኩሉ ነገራት ዘዳልወልካ እንተኮይኑ፣ እቲ ናይ ስራሕ ዕድል ድዩ፣ እቲ ኩሉ ብሓፂሩ እቲ ንዓኻ ከድልየካ ዝኽእል ነገራት ምሽ ኣሎ፣ እቲ መጀመርያ ዘድልየካ። ኣብ ከምኡታት ንእሽተይ ተተሓጋጊዝካ ደሓን እዩ፣ ተስፋ ኣለካ። ገሊኡ ሰብ ግን ብዙሕ ነገር ሕማቕ ዝገጥሞ ኣሎ። ገሊኡ ሰብ ከዓ ንፉዓት ዝቕበልዎም ኣለዉ። ማለት ስትራግል ኣለዎ። መጀመርያ ኣብዛ ዓዲ ምስ መፅኻ ከምዚ ሓንጎልካ ኣእሚንካዮ ክትመፅእ ኣለካ። ካልእ ትፅቢት ጌርካ ክትመፅእ የብልካን። ካናዳ ከምዚ ፍሉይ ነገር ክፀንሐኒ ገለ ኢልካ ክትፅበ የብልካን። ጃስት ኣእምሮኻ ካብ ኣፍሪቃ ሕዲስካዮ ክትመፅእ ኣለካ። ተዳሊኻሉ ክትመፅእ ኣለካ። ኩሉ ሰብሲ ወላ ሽግር ከጋጥመኒ ይኽእል እዩ፣ ወላ ስራሕ ክስእን ይኽእል እየ፣ ወላ ገንዘብ ክስእን ይኽእል እየ ገለ ኢልካ ኣብ ሓንጎልካ ሕጂ ልዑል ትፅቢት ጌርካ ተፀኒሕካ ግን ኣብዚ መፂኻ ሽዑ ስትረስ ክትገብር ትኽእል ኢኻ። ከምቲ ሓሲብካዮ ዝመፀኻ ኣብ ርእስኻ ዘይክኾነልካ ይኽእል እዩ። ኤግዛክትሊ። ስለዚ ኣነ ከም ዝብለን ዘለኻ ኣብታ ሕቶ ክምለስ፣ ስትራግል ኣለዎ ብጣዕሚ ኣብቲ መጀመርያ። መጀመርያ ግዜ። ናትካ ፃዕርታት ተተሓዊስዎ ግን፣ ናትካ መንፋዕቲ ተተሓዊስዎ ከዓ ነቲ ስትራግል ክትስዕሮ ትኽእል ኢኻ ማለት እዩ። ትስዕሮ ኢኻ ናይ ብሓቂ። ኣብ ሰዓት እዚ ንዓኻ ንካናዳ ፕሮሰስ ክገብር ደልየ ክመፅእ ደልየ ዝብለካ ሰብ፣ ሓሳብ ዝህበካ፣ ምስዚ ብዙሕ ሰብ ድማ ደብሪ ናይ ካናዳ ህይወት ገለ እንታይ ምበልካዮ? ይትረፍካ ምበልካዮ ዋላ? ኣነ ሓቂ ትሓሽ ኣብዚ ሕጂ እዋን ሰብ ንካናዳ ክመፅእ ኣየተባብዕን እየ። ምክንያቱ መፂኡ ብዝመፂኡ ስራሕ ስኢኑ ገለ ኢሉ ስትረስ ክገብር ኣይደልዮን ነቲ ሰብ። ናይ ብሓቂ። ተተኻኢሉ ገለ ቢዝነስ ከፊቱ ገለ መለ በቃ ነብሱ ዝቃለሰላ ኣብ ኣፍሪቃ ንግዜኡ እዛ ዓዲ ስጋዕ ድመሓየሽ ገለ መለ ኢኮኖሚ ከምኡ መማኸርክዎ። ክትመፅእ ኢኻ እዛ ዓዲ ከምቲ ኩሉ ሰብ ዝመፆ ምበልክዎ። በቃ ጃስት ኣብቲ ዘለኻዮ ተረጋጊእኻ ዝኾነ ነገር ቢዝነስ ነብስኻ ከዕብየካ ዝኽእል ዝኾነ ሞያ ገለ ውሰድ ምበልክዎ። ናብዚ ተዘይተሃወካሉ ይሓይሽ ምበልክዎ። ከምዚ ዓይነት ምኽሪ ምሃብክዎ ነይረ። ነዚ ሕጂ ዝመፅእ ማለት እዩ። ካብ ኣፍሪቃ ንመፅእ ኩልና ናብ ካናዳ ሲ ናይ ኣፍሪቃ ህይወት ሰላም የብሉን። ድሕሪኡ ከከም ኣረዳድኣኻ እዩ። ስፔሻሊ ክንቲ ዝዓበየ ኢሹ ናይ ኣፍሪቃ ግን ሰላም ዘይምህላው እዩ። ሓደ ሰብ ይሰርሕ ኣሎ፣ እቲ ሰላም ድማ ደፍርሖ ገለ እንድሕር ኮይኑ ኸ፣ ተረዲኻና ሓሳበይ? ከም ዝበልክዮ ፅናሕ ኢኻ ክትብሎ። ያ፣ መብዛሕትኡ ሴፍቲ ደሊኻ ኢኻ ትመፅእ እኮ። ካልእ ስራሕ እንድሕር ደሊኻ ወይ ክትዓቢ ገለ እንድሕር ደሊኻ ክትዓቢ ትኽእል ኢኻ ዋላ ኣብ ኣፍሪቃ። ግን ከም ዝበልክዮ ኣሎ ንኣብነት ኣብ ኣዲስ ኣበባ ሲ ናይ ቅድም ኣዲስ ኣበባ ናይ ሕጂን ብዙሕ ፍልልይ ኣለዎ። ንካናዳ ትመርፆ እንታይ ሰላም ብምህላው ጥራይ። እቲ ካልእ ድማ ፋይት ጌርካ ተማሂርካ ዲኻ ሰሪሕካ ዲኻ ተሓሒዝካ ሰብ ንክትከውን። ሕጂ ኣብ ኣፍሪቃ ዘለዉ ነገራት ኩሉ ኩነታት ማለት እዩ ሰላም ዘይምህላው፣ ነታ ሰላም ጥራይ ዝደሊ ሰብ ንክመፅእ እንታይ ሓሳብ ምሃብካዮ? ከምታ ቀዲምካ ዝበልካዮ ማለት እዩ። ንሰላም ጥራሕ ከም ትብሎ ዘለኻ ዋላ ሓንቲ ትኽክል ምፃእ ብሎ ከምኡ ጥራሕ ዝብል። ቢዝነስ ዘለዎ ገለ ዘለዎ ግን በቃ ከምዚ ቢዝነስ ዘለዎ ደሓን ናብራ ዘለዎ ኣፍሪቃ ገለመለ ሓደ ወይዘር ሕግዘካ እዩ ኣፍሪቃ ኖርማል። ናይ ብሓቂ። ከቢድ እዩ። ዓዲ ከምዚ ሓደ ግዜ እስክዕለካ ኖርማ መፂኡ ነይሩ ሓደ ጋሻ ንኢትዮጵያ ሲ ካብ ካናዳ እዩ መፂኡ። ሕጂ ነዚ በረድ ገለ ስኖ ብጣዕሚ ከማርሮ ሰሚዐዮ። ሕጂ ዋ ኣታ ዝሓለስታ ንፈልጣ ዶ ኣይኮነትን ዝሓለስታ እንታይ ክሳዕ ከምዚ ኮይኑ ገለ መለ ገለ ኢለ። ኣብ ጓላ። ሽዑ ብዛ ዓዲ ምስ መፅኹ 2 ዓመት ለብሊቡ ለብሊቡ ምስ ገለበኒ ልክዕ ሓቂ እዩ። ዋ ሓቁ እንድዩ ተዘኪርኒ ኖርማ በቃ ናይ ብሓቂ ክሳዕ ከምዚ እዩ ገለ መለ ገለ ኢለ። ኢድካ እዝንኻ ትደርቕ፣ ኢድካ ከምዚኻ ትብል ገለ መለ ገለ ገለ ይብል ነይሩ። ሽዑስ ከምዚ ፀወታ መስለና ነይሩ ሓቂ ተሓይሽ። ብጣዕሚ እዚ ዓዲ ፈታኒ እዩ፣ ብወይዘሮ ፈታኒ እዩ፣ ብስራሕ ፈታኒ እዩ። ኣሎ ነገራት ምሽ ኣሎ ንሪኦ ከዓ ብቀረባ ነገር ኣሎ ክንዛረበሉ ንደሊ። ናይ ኣፍሪቃ ሕጊ ደሓን እዩ፣ ሰብ ከም ዝጠዓሞ እዩ ዝኸይድ። ማራ ዝሕዘካ ገለስ ከምዚ ሪስትሪክት ዓይነት የለን። ዝኾነ ተጌርካ ወይ እስር ቤት ትኣቱ ወይ ገለመለ ሽዑ ትወፅእ ገለመለ ግዜኻ ተኣኺሉ ገለ እዩ። ኣብዚ ግን ብጣዕሚ ከቢድ እዩ። ኣካይዳኻ ጥዑይ ክኸውን ኣለዎ። ሕጊ ናይዚ ዓዲ ክትፈልጥ ኣለካ። ሲስተም ናይዚ ዓዲ ከመይ ከመይ እዩ ዝተዓፃፀፍ ክትፈልጥ ኣለካ። ገለመለ ብዙሕ ነገር ስሎ ኣብ ዝውጠካ ነገራት ማለት እዩ ምስቲ ናይ ኣፍሪቃ። ስለዚ ቢዝነስ ዘለዎ ዝኾነ ዓይነት ነገራት ዘለዎ ኣፍሪቃ ኣብኣ ተረጋጊእኻ ስራሕ፣ ኣብኣ ተረጋጊእኻ ምስ ወይዘርካ ጥዕምቲ እንዳስተማቐርካ ኣብኣ ትሕሸካ ምበልኩ። ቅድም እንታይ ነይሩ ሕጂ እኮ እንዳዓሉ ድዩ የለን፣ ምክንያቱ ምስቲ ዝሰምዕዎ ገለ ከምኡ ድገብሩ ኣይህልውን እዮም ዘለዎም ቢዝነስ ሸይጦም ገለ መለ ናብዚ መምፅኢ ዝጥቀሙ ክንደይና ክህልው። ቅድም ግን ከምኡ ይጥቀም ነይሩ ሰብ ዘለዎ ገለ ነጋጊፉስ ናብዚ ቀዳማይ ዓለም መፅእ። ሽዑ ክንደይ ሰብ ነጊሩ ከዓ ድጣዓስ ሓደ ኢሉ ካብ ባዶ እዩ ዝጅምር ኣብዚ ኣብኡ ክንደይ ዝነበሮ ሰብ ትካላት። ስለዚ ትካል ዘለዎ ኣብኡ ይሕሾ፣ እቲ ወላ ሓንቲ ዘይብሉ ድማ ንሰላም ኢሉ ጥራይ እንድሕር ኮይኑ ድማ ይመፅእ ኣብዚ ከም ሰቡ። ክመፅእ ክእል እዩ ከም ሰቡ ኣብዚኣ ስትራግል ተፈቲኑ ከዓ ይሓልፍ። ዝሓሸ ዕድል ከዓ ክበፅሖ ክእል እዩ። ኣይፍለጥን ናይ ኣምላኽ ኩሉ ነገር። ሰብ ይፅዕር ኣምላኽ ከዓ ይፍፅመልካ እንዲ። ኩሉ ግዜ ናትካ ፃዕርታት ተተሓዊስዎ ከዓ ኣምላኽ ኣይጋደፈካ ንኸውን። ኮምፕሊትሊ ግን ተስፋ ክቆርፆም ኣይደልን እየ። መፂኦም ወላ ልዕሊ እቲ ሰብ ኣብዚ ዝሰርሕ ዘሎ ልዕሊ ዝሓሸ ስራሕ ክረኽቡ ክእሉ እዮም። ከምቲ ዕድልካ እዩ ማለት እዩ። ጃስት ግን ብሓፈሻዊ ስለ ንዛረብ ዘለና እቲ ናይ ስራሕ ዕድላትካ ቁሩብ ፅብብ ስለ ዝበለ ካብቲ ናይ ቀደም ዝነበሮ ናይዚ ዓዲ ብኸምኡ እቲ ናይ ብሓቂ ናብዚ መፂኻ ድሕሪታ ስትራግል ድማ ከም ሰብ ጋጢምካ ድሕሪ ክንደይ ሽዑ ስራሕ ረኺብካ? ኡፍ፣ ዳርጋ ድሕሪ ወርሒ እየ ረኺበ ስራሕ። ወርሒ ክብለካ ግን ንግሆ ሰዓት 6 ወፂአ 6 ናይ ምሸት እየ ዝምለስ ነይረ። ረዚኑ ክድርቢ ኢንፐርሰን ክሓትት ስራሕ ገለ ብጣዕሚ ደኺመ እየ ገርመካ። ከምቲ ኩሉ ሰብ ዝደኸሞ ማለት እዩ። ኣባይ ጥራሕ ኣይኮነን፣ ልዕሊ ዝደኸሙ ሰባት ነይሮም። ግን ምስቲ ሓድሽ ዝነበርናዮ እዚ ዓዲ ብኣውቶቢስና ንንቀሳቐስ ነርና። ካብ ቦታ ናብ ቦታ ይጠፍአና ገለ መለ። ምስቲ ዛሕልታት ገለ ዊንተር የርክበካ ሓደ ሓደ ግዜ ገለ መለ ከምኡታት ምሻ ኣሎ። በቲ ዝነበርኮ ግዜ ወርሒ 10 ወርሒ ገለ መለ እዩ ነይሩ ሽዑ። ኣይ ቲንክ ስኖው ነይሩ። ምስቲ ዛሕሊ ስትራግል እናገበርካ ገለ መለ ከቢድ እዩ ነይሩ። ሓደ ሓደ ግዜ ኣንፀርፂርካ ዋላ ገሊኡ ክገርፎ ዶ እዚ ኣፕላይ ምግባር ገለ ገለ ትብለሉ። መፂኻ ሽዑ ከዓ ከይዕረፍካ ኣብ ገዛኻ ሰዓት 6 ምሸት መፂኻ ከዓ ኣፕላይ ኦንላይን ትገብር። ትቕፅል እያ። ትቕፅል ገለ መለ። ዋ፣ ከመይ ከመይ ገለ ገለ ኢልካ ሓደ ሓደ ግዜ ይተዓፃፀወካ እዩ ዕድላትካ ገለ ማለት እዩ። ድሕሪኡ ግን ዝሓሸ ስራሕ ረኺበ። ኣብ ወርሒ ረኺብካ ናብዛ ዓዲ ኣብቲ ዝመፀኻዮስ ቀረባ ሰብ ድዩ ተቐቢልካ ነይሩ ዋላ? ብቀረባ ሰብ እዩ። ቀረባ ሰብ። ቤተሰብ እዩ ተቐቢልኒ። ኣብ መጀመርያ ኣብዛ ዓዲ ሲ ከም ዝበልካዮ ናይ ስራሕ ምሻሉ ናይ ስራሕ ብዙሕ ውደቕ ደይብ ኣሎ። ድሕሪ ክንደይ ኮለል ትረክብ ገለ። እቶም ዝቕበሉኻ ሰብ ድማ ኣለዉ ኣብ ገዛ ማለት እዩ። ከመይ ትገልፆ እቲ ሰብ ኣብዛ ዓዲ ንሰብ ክቕበል ከሎ ብኸመይ ከመይ ክገርመካ እዛ ሕቶ እዚኣ ዝደለየ ነበርኩ ሕቶ እያ ኣምፂኻለይ። እዛ ሕቶ እዚኣ ብጣዕሚ እያ በቃ ትገርመኒ። ምክንያቱ ኣብቲ ኣነ ዝመፀኹሉ ግዜ ሰባት ትረክብ ነይረ ንሆም ዝመፁ ገለ መለ ይዕልሉኒ። ኣብ መንገዲ ገለ ወክ እናገበርካ ገለ ትራኸብ ኢኻ። ክሳዕ ብከብዶም ዝሕዝዎም ሰባት ነይሮም። ከብዶም በቃ መግቢ ከይብሉ ገለ ከይሰተዩ የሳቂዎም ኣብቲ ገዛ። እሞ ከዓ ገንዘብ ከፊሎም መፅኦም። ኣይ ዶንት ኖው ክሳዕ ከምኡ ጭካነ ዝነበሩ ሰባት ነይሮም። ኣብዚ ዓዲ ኣይ ቲንክ ብብዝሒ ዝተለምደ ኮይኑ ይስምዐኒ። ምክንያቱ ፅቡቅ ከዓ ኣይኮነን ነቲ ዝመፅእ ዘሎ ሰብ። ተኽኢልካ ተስፋ ትህቦ፣ ተኽኢልካ መንገድታት ተርእዮ፣ ተዘይኮይኑ ግን ዋይ ስትረስ ትህቦ። ከምኡታት ርኤ። ገሊኦም ከዓ ፅቡቅ ገይሮም ከዓ ተንከባኺቦም ገለ መለ ነቶም ዘምፅዎም ሰባት ከዓ ቴክ ኬር ዝገብርዎም ሰባት ከዓ ነይሮም ማለት እዩ። ኣብ መብዛሕትኡ ግን ክሪኦ ከለኹ እቲ እዚ ዓዲ ዘሎ ሰብ ብፍላይ እቶም ብዝሒ ዘሎ ዓመታት ሓቂ ሓሽ እዚ ዓዲ ይፈልጥዎን እዮም ከም ዝረኣኽዎም ማለት እዩ። ካልኣይ ዳርጋ ሰብ ኣብ ምብድዳል ገለ መለ ብዙሓት ርኤ፣ ብዙሓት ሰሚዐ ኮመንትስ ገለ ማለት እዩ። ብኣካል መፂኦም ዝዕልሉ ሰባት ነይሮም ገለ መለ። ተጨኻኸን ኣሎ ኣብዚ ዓዲ። ምስቲ ናይ ኣፍሪቃ ዋዕዋዕ ንብላ ንስተ ገለ መለ ገለ ገለ ስለ ዝነበርናዮ ብከምኡ ስለሚድናዮ ስለ ዝፀናሕና ኣይ ዶንት ቲንክ ሶ። በቃ ኣብዚ ዓዲ ምስ መፀኹ ደስ ዘይብለኒ ነገራት ርኤ ማለት እዩ። ናይ ብሓቂ። ሽዑ እዚ ነገራት ከመይ ክዕረ ኣለዎ፣ ከመይ ክኾን ኣለዎ ገለ ኢልካ ትዘራረብ ኢኻ። ስቲል መፍትሒ ተረኽቦ። ብሓፈሻ ግን ብዙሓት ኣለዉ ከምዚታት ዝበደልዎም ሰባት ማለት እዩ። ብቀዳማይ ቪድዮ ሰሪሓ ነይረ። እታ ቪድዮ ደስራሐኒ ምክንያት ድማ ድፈልጦ ሰብ ደዊሉስ ይዕለኒ ነይሩ። እቲ ዘምፅኦ ሰብ ዘጋጥሞ ዘሎ ብኡ በቲ ሰብ ማለት እዩ። ቀቅድሚኡ ድማ እንታይ ይሰምዕ ነይረ፣ ናብዚ የምፅኦም ሰባት እሞኒ ሽዑ ቀልጢፎም ካብ ገዛ ደይወፁ፣ ሓርኮት ኮት ደይብሉ፣ ኢቭን ደቂስካ ምትሳእ ጥራይ ማለት እዩ። ካልእ ምሻሉ ባዕልኻ ምትሳእ ባዕሎም ወላ ሓንቲ ደይገብሩ ዝነበሩ ሰባት የማህርሎም ነይሮም እቶም ዝቕበሎም። ክንዲዚ ዓመት ተፀቢዩ ኣምፅኡ ድሕሪኡ ድማ ቀልጢፉ ክንዲ ዝወፀለይ ከምዚ ገለ ይብሉ ነይሮም። ሽዑ ከምዚ እንታይ ይበሃሉ ኮይነ ኮንፊውዝ ኮይነ በቲ ሰባት ይቕጥቀጡ ሓደሽቲ፣ በዚ ድማ እቶም ነባራት ድማ ይሳቀዩ ክንዲ ፅቡቅ ዝገበሩ። ኦኬ፣ ንክልቲኦም ገለ ሓሳብ ክኾን ኢላ ሰሪሐ ገለ ነይረ። ሕጂ ኣብ መወዳእታ ናይቲ ቪድዮ እንታይ ኢለ፣ እቶም ኣብዚ መፂኹም እንድሕር ተቐበልኹም ሰባት ተመስግንዎም፣ ካብኡ ሓሊፎም ድማ እንድሕር ደሳቂኹም ኮይኖም ክጥቀሙ ትኽእሉ እዮም። ኣትሊስት ከይድኩም መጀመርያ ግደፍ ኣነ እኮ መሰል ኣለኒ እዛ ዓዲ ክኸብር ኢልኩም ተነግርዎም። ድሕሪኡ ድማ ስጋብ እንዳ ፖሊስ ከይድኩም ከተድምዕሎም ትኽእሉ ኢኹም ገለ ኢለ። ሕጂ ገለገለ ሰባት እንታይ ኢሎምኒ ኣብ ኮመንት ኣይኮነን ጀስት ዝፈልጦም ሰባት እታ ክሰስዎም ምባል ገለስ ፅብቕቲ ኣይኮነትን ገለ ፅብቕቲ ኣይኮነትን ኢሎምኒ። እሞ ከመይ ትሪኣ ንስኻ? ኦኬ። ዳርጋ መብዛሕትኡ ከም ዝትብሎ ዘለካ ይሰሚዐ ወላ። እታ ምኽሳስ እኳ ሓቂ ትሓሽ ኣይድግፋን እየ፣ ግን ማራ በቃ ዓይኒ ዘውፅኦ እንተኮይኑ ትኸሶም። ምክንያቱ ስለ ዘምፀካ ጥራሕ ኣይኮነን መሰልካ፣ ንመንግስቲ ካናዳ ፈሪሙ ምስ ሰባት ሓሙሽተ ሰባት ኮይኑ ፈሪሙ ነዚ ሰብ እዚ ንዓመት ከንብሮ እየ ምሳይ፣ ንዓመት ቀለቡ ኩሉ ነገራቱ ክኽእሎ ኢሉ እዩ ዘምፀካ ዘሎ። ዋይ ቃል ይዓፅፍ። ኣትሊስት እንተገለለ ሓንቲ ዓመት ምስኡ ክትከውን እዩ መንግስቲ ዝፈልጠካ ማለት እዩ። ድሕሪኡ ከዓ መንግስቲ ጉዳይካ ትሓትት። ማራ ክሳዕ ክንዱ ዓቕልካ ተዚቦምልካ ትኸሶም። ያ ካልእ መፍትሒ የብልካን። ሕጂ ከምኡስ ይድግፉ እየ ኣነ። እንተኽኢልካ ብሰላም ኩሉ ነገር ክፍታሕ ኣነ ይደልዩ። ምንም በቃ ክመሓየሽ ደይክእል፣ ብሰላም ክፍታሕ ደይክእል እንተኮይኑ ተኣሚንካ ግን ትኸስስ። ገንዘብካ ድዮም ክህቡካ ሽዑ መንግስቲ ካናዳ፣ እንታይ ዓይነት ፍርዲ እዮም ክህቡካ ንዖም ምምልከት ስርሖም እዩ። ያ ከምዚ ዝበልክዮ ሲ ኣባኻ ጥራይ ኣይኮነን፣ ንስኻ ኣብ ብዙሓት ሰባት ሰሚዕካ፣ ኣነ ድማ ከምኡ ኣብ ብዙሓት ሰባት እየ ሰሚዐ። ኢቨን ኣብቲ ኮመንት ካልእ ኣሎ ገለ ይብሉኻ ማለት እዩ። እቲ ንስኻ ዘሕለፍካዮስ እኹል ዶ ኣይኮነን? ካልእ ኣሎ ዝላ እንታይ ገለ ይብሉኻ። ካብዚ ንላዕሊ ሰብ ወላ ነዚ ሰብሲ እንታይ ባሎ ክገብረሉ ኣሎ፣ ከስተውዕለሉ ኣሎ። ስፔሻሊ ድማ ቀንዲ እቶም ብሕጂ ዝመፁ ናብዛ ዓዲ ከጋጥሞም ይኽእል እዩ። ጀስት ስለ ዝገበርሎም ጥራይ ዘይኮነስ ኣብኡ ከይደስ ኦኬ ጌራትለይ ኣላ ሓፍተይ፣ ጌራትለይ ኣሎ ቤተሰበይ፣ ድሕሪኡ እንታይ ክገብር ኣነ? ጀስት ኣብኡ ስራሕ ጥራይ ክደሊ ደስ ሕዘ ድኸይድ ገንዘብ ኣለዋኒ፣ በተን ገንዘብ ገይረስ ገለ ክገብር እኽእል እየ፣ ገዛ ክካረ ድየ ገለ ክኽእል እየ። ገሊኡ ሰብ ሓሲቡ ተዳልዩ ክመፅእ ኣለዎ፣ ወላ ነቲ ናይቶም ሰባት ዝህብዎ። ሕጂ ከዓ እንታይ ሽግር መሲልካ ኖሚ፣ እቲ ፋይናንስ ኣፍሪቃ ዝፀንሐ ሰብ ከም ዝረኣኻዮ ካብ ኢዱ ናብ ኣፉ እዩ። ብዙሕ ዝተጋነነ ገንዘብ ዶላር ሲ ሒዙ ይመፅን እዩ። 1000 ዶላር ወላ ሒዙ ይምፃእ። 1000 ዶላር ኣብዚ ዓዲ መፂኻ ኖምስ ኣብ ክንደይ ኣስቤዛ ክትውድእ? እንታይ ይገብራልካ? ወላ እቲ ዓቂቡ ዝመፅእ 1000፣ 2000 ዶላር እዩ ሒዙ መፅእ። እንታይ 2000 ዶላር ናይ ሓንቲ ረንት ኣይትኣክልን እያ፣ ናይ ሓንቲ ወርሒ። ሕጂ ፋይናንስ ከዓ ፀገም ስለ ዘለዎ ዝሓሸ በቃ ኣነ ኖም ሕጂ ብዛ 10 ዓመት 20 ዓመት ተገይረ ካብቲ ሰብ ካብ ኣፍሪቃ ዝመፅእ ዘለኹ ኦፍ ኮርስ ዝሓሽኩ ሰብ እየ። ምክንያቱ ወላ እቲ ላይፈይ ብዶላር ደሞዝ ዘይከፈል ብዶላር ከዓ ይኽፈል ናይዛ ዓዲ ኩሉ ነገራት ዝሓሽኩ ግን ኣነ እየ። ምክንያቱ ኣነ ኣብ ፈርስት ወርልድ ዘለኹ። ሳልሳይ ዓለምን ቀዳማይ ዓለም ነንበይኑ ይፈልጥ። ሰሪሑ ዝኣቱ ሳልሳይ ዓለም ገንዘብ ኣለዎ። ትኽክል። ሰሪሑ ዝኣቱ ከዓ ገንዘብ የብሉን ማለት እዩ። ስለዚ ንሕና ኢና እቶም ዝሓሽና እሞ እንተገደደት ብሰላም ብፍቕሪ ከምታ ዘምፀናዮም ኣሚነ ሕጂ ንሆም ንዓኻ ተምፅኤካ ኣነ ንዓመት ሙሉእ ኩሉ ነገር ይኽእለካ። እቲ ሄልዝ ካርድ ዘድልየካ፣ ናይ ጂም ድያ ወረቐት ክተውፅእ የድልየካ፣ ኩሉ ኣብ ጎንኻ ኮይነ ይሕግዘካ። ናይ ስራሕ ዕድል ከዓ ንፉዕ እንተኮይነ ይደልየልካ፣ ስራሕ ከእትወካ ከም ዘለኒ ይገብር። እንተዘይብለይ ግን ፃዕርታት ናትካ ግበር ክብለካ ኣለኒ። እቲ ክሕገዝ ዝግብኦ ካባይ ግን ክሕግዘካ ኣለኒ ፖዚቲቭሊ ማለት እዩ። ካብዚ ወፃኢ ግን ወይ ከየምፀኹካ ስቕ ክብል ኣለኒ ወይ ኣምፂእካ ከዓ 10 ግዜ ስኢልካ መኛኽኛኽ ክትብለለ የብልካ። ናይ ብሓቂ። ማለተይ ሲ እቲ ምምፃእካ ሲ ትርጉም ክህልዎ ኣለዎ ንምባል እዩ። ናይ ብሓቂ። ኣሚንካ ሓደ ሰብ ክተምፅኦ ከለካ ሲ ካብ ልብኻ ካብ ውሽጥኻ ኣሚንካ እንዲኻ ተምፅኦ ዘለካ። ወይ ትጣዓሰሉ። ናይ ብሓቂ። ከመስግነካ እንዲ ብዓብዪ ወላ ኣምላኽ ይርእየካ ኣሎ፣ ይርእየካ ኣሎ። ግብርኻ ጽቡቅ ያ። ዓይነት ተምፅኦ ከም ዘለካ ሲ ይርእየካ ኣሎ። ኣምላኽ ኩሉ ግዜ ከዓ ዓስብና ካብ ኣምላኽ እዩ፣ ካብ ሰብ ኣይንፀበ። ናይ ብሓቂ። ሰብ ሓንሳእ እዩ ቴንኪ ክብለካ ዝኽእል። 10 ግዜ ቴንኪ ክብለካ ኣይክእልን እዩ። እዛ ዓዲ ከምኡታት ይደሊ ገለ ይርእየም እየ። ቁሩብ እዚኣ ተዘስተኻኽልዋ ከም ማዕዳ ተተሓልፈለይ ማለት እዩ። ተስተኻኽልዋ ትኾኑ። ዝበዝሑ ክፋሎም ጥዑያት እዮም። ተዕለኒ ነይራ ሓንቲ መሓዛና ሲ ሓትና እያ ተቐቢላታ። ከም ኣደ እያ ዝሪኣ ኢላትኒ። በቃ ከም ኣደ ገይረ እየ ዝሪኣ። ከመይ ኣሎ ላይፍ ገለ ብላ ነይሩ። ምክንያቱ ከም ስለ ዝሰምዕ ሲ ፀቕጢ ከይህልዋ ገለ የለ። ቤላ ኢላትኒ በቃ። I don't know ካብ ውሽጣ ድያ ወላ ንዓይ ንኸተእምን ድያ እንድዒ ግን ቤላ ከም ኣደ እየ ዝሪኣ ኢላትኒ። ሕጂ ኣለዉ ንፉዓት። ኣለዉ። ኣብታ መጀመርያ እኮ ኣይሰማዕኻን ትኾን እምበር ክንደይ ፅቡቅ ዝገብሩ ኣለዉ፣ ክንደይ ከዓ ሕማቅ። ግን ሞስትሊ ናይቲ ሕማቅ እዩ ዝበዝሐካ ሓደ ሓደ ግዜ። ፐርሰንት ስለ ንወስዶ እዩ እምበር ፅቡቅ ዝገብሩ ክንደይ ጥዑያት ቴክ ኬር ዝገብርዎም ሰባት ኣለዉ። ነጊረካ እየ ኣብታ መጀመርያ። ንሶም ዓስቦም ኩሉ ግዜ ካብ ኣምላኽ ስለ ዝኾነ እቲ ግብርኹም ትገብርዎ ዘለኹም ቀፅልዎ ክብለኩም ይደሊ በዚ ኣጋጣሚ። እቶም ሕማቅ ትገብሩ ዘለኹም ከዓ ካብቲ ሕማቅ ተኣሊኹም ነቲ ሰናይ መንገዲ ሰዓብዎ ክብሎም ደሊ ማለት እዩ። ናይ ብሓቂ። What about እቶም ተቐቢሎሞም ኣብዚ ዓዲ ከምዚ ከማን ሓደሽቲ ኮይኖም ይመፁ ሓርኮት ኮ ደይብል ምሽ ኣሎ ይዕለኒ ነይሩ ሓደ ሲ ገለገለ ሰብ ሲሊ ካብዛ ዓዲ ብሰንኪ ናይዛ ዓዲ ህይወት ኣይኮነን ስራሕ ምስኣን ድስእን፣ ስራሕ ድስእን ብሰንኪ ናቱ ድኽመት ብሰንኪ ናቱ ሕምቀት እዩ። ትርእየሉ ምሽ ኬድካ ኣብዚ እስከ ኣፕላይ ግበር፣ ኬድካ ናብዚ ሬዝመኻ ኣብፅሕ ትብሎ ምሽ ሽዑ ደጊምካ ትሓቶ ከለካ ኣብዚ ከምዚ ከብፅሕካ ዶ በለስ ረሲዑ እንዲ። ኦኬ፣ ናብ ካልእ ድማ ይልእኾ። ኣብዚ ከኸድካ ዶ? እሶም ደኣ መሊኦም ድዮም ገለ? መዓስ ከድካ ገለ? ከይከደስ ከምኡ ይብለካ። እቲ ናይ ምንቅስቃስ ድሌቶም ዘየለ ዝሞተ፣ ኣብዚ ዓዲ ዝነብር ሰብ ከዓ ትፈልጦ ኢኻ፣ እንታይ ህይወት። ሕጂ ኣይወፅሉን ቀልጢፎም። ንዖም ነዞም ሓደሽቲ እንታይ እዩ? ኣነ እንታይ ይብል፣ ያ፣ ትኽክል፣ ፅቡቅ ሕቶ እዩ። ወላ እዚ፣ ኩሉ ግዜ ፃዕርታት ናትካ የድልየካ እዩ። ብዝኾነ ነገር ክትፍሕትር ኣለካ። ኩሉ ሰብ ፋሕቲሩ እዩ ረኺብዎ ዘሎ፣ ምሽ? ትኽክል። ሰብ ኩሉ ፃዕርታት ካብቲ ንዓኻ ዘድሊ ነገራት ክትገብር ኣለካ። ኮሙኒኬሽንካ ክተነዋሕ ኣለካ። ወላ ንኦም ሕጂ ቲም ሆርተን ረኺበካ፣ ወላ ሓንቲ ሰብ ኢኻ ከማይ። ከመይ ንኦም ከምዚ ከምዚ እንደ ኮይነ ገለ የዛርበካ። ስራሕ እንደ ስኢነ ምናልባት ስራሕ ተሊካ ገለ መለ። ካብቶም 100 ሰባት ኣብኡ ዝሓቶም ወይ ከዓ ኣብ ዝኾነ ጎደና ረኺቦም ዝሓቶም ሓደ ሰብ ንዓይ ዝኾን ሰብ ክልእኸለ ይኽእል እዩ ኣምላኽ። መን ይፈልጥ? መን ይፈልጥ? ከምኡ ስለ ዝኾነ እቲ ኮሙኒኬሽን ቁሩብ ዝሕል ኢሉና ፀኒሕና። ገሊኦም ከዓ ኣለዉ ንፉዓት በቃ ኣክቲቫት ገለ መለ ከዓ ኣክቲቫት፣ ያ። ጣዕጣዕጣዕጣዕ ኣቢሎም ኣላጊቦማ ዝኽእሉ ከዓ ኣለዉ። ሕጂ ከምኡታት ክትከውን ኣለካ፣ ንፉዕ ክትከውን ኣለካ፣ ኣብቲ ኮሙኒኬሽን የዕሩኽ ተብዝሕ ኣለካ። ሽዑ እቶም ዝጠቕሙኻን ዘይጠቕሙኻን ከዓ እንዳፈላለኻ ትኸይድ ማለት እዩ። ሕጂ ከምኡታት እቶም፣ ማለት ኣለዉ ገሊኦም ብዙሕ ፅዒሮም፣ ብዙሕ ደኺሞም ገለ ዘይተሳኽዐሎም ክህሉ ይኽእሉ እዮም። ኣምላኽ ንዖም ከዓ ይርዳእዮም ማለት እዩ። ስራሕ የርክቦም ማለት እዩ። እቶም ካልኦት ግን ገሊኦም ከዓ ቁሩብ ዝሕል ዝብሉኻ ሰባት ከዓ ኣለዉ ካብቲ ምድላይ። ወላ ረዚም መብዛሕሊ እንደ ገለ ገለ ኬርለስ ዓይነት ሰባት ከዓ ኣለዉ። ብኣኻ ጥራይ ገይሮም ኩሉ ብኣኻ ገይሮም ገለ ኩሉ ነገር ክብልዎ ዝደልዩ። ሕጂ እሶም ከዓ በርቲዕኹም ስራሕ ኣብ ምድላይ፣ በርቲዕኹም ኣብቲ ናይ ኮሙኒኬሽን እንተትሰርሑ፣ ማለት ዝሓሸ ዕድላት ክትረኽቡ ትኽእሉ ኢኹም። ካናዳ ናይ ስራሕ ዕድል ዘለዋ ዓዲ እያ። ተጠቂምካላ፣ ተተማሂርካላ፣ ሰብ ትኾነላ ዓዲ እያ። ብዙሕ ደማርለዋ ሰባት ይሰምዕ እንደ ግን እንድዒ ኣፍሪቃ ነርና እንዲና ንህማ፣ ካብ ኣፍሪቃስ ዕፅፊ ዕፅፊ ሓይሽ እዛ ዓዲ ተጠቂምካሉ ብስነ ስርዓት እንተኸይድካ ማለት እዩ። ጥዑም እዩ ካናዳ። ንምንታይ ሰባት ኣብዛ ዓዲ ገለገለ ሰባት ንፉዓት ምሽ ኣለዉ፣ እቲ ዕድላት ቀልጢፎም ይረኽብዎ። ገለገለ ሰባት ድማ ኣሸንኳዶ እቲ ኩሉ ነገር ዕድላት ክረኽብዎ ሰላ ነታ ናይ መጀመርያ ዕድል ከማን ይስእኑ። ካብቲ ኣክቲቭ ምዃን ጥራይ ዶ ትብል ወላ ካልእ ኣለዎ? ኣክቲቭነት የኽብሎ ዝኽእል በቃ ኣብቲ መንፋዕቲ በቃ ኣብ ምንታይ እንታይ ኣፕላይ ትገብር፣ ሬዚሜ ምፅሓፍ ከመይ ትገብር፣ ገለ መለ ኣብኡታት ብርትዕ ብርትዕ ተልካ ገለ ነገራት ሲ ሓንቲ ቻንስ ክልተ ቻንስ ክትረክብ ትኽእል ኢኻ። ናይ ባዕሉ። Why not? ትረክብ ኢኻ። ከምዚ ኩሉ ነገር ግን ዕፅው ዕፅው ተቢልካ ኢኻ ዋላ ካብ ገዛ እንዳተበገስካ በቃ ኣይረክብን እየ ገለ ኢልካ ተስፋ ተቆሪፅካ ኢኻ። ጀሚርካ ኣይትረክብን። ኣነ ሕጂ በቃ ክወፅእ ከለኹ ካብ ገዛ ክረክብ እየ በቃ ሓንቲ ቦታስ ኣይ ንዓይ ትኸውን ሳ ይሰኣኖም ናይ ገለ መለ እንዳበልኩ እየ ዝኸይድ ነይረ። ምስ ሓቦ ይኸይድ ነይረ በቃ። ወላ ስኢነ ምለስ ሰዓት 6 ንፅባሒታ ማይለ በቃ እታ ምስ ሞራለ ይኸይድ ነይረ። ሕጂ ንሳት ከዓ ሓጊዝና ኸውን ገለ፣ ምስቲ ንወፆ ዝነበርና፣ ምስቲ ንዘራረቡ ዝነበርና፣ ምስ ሰባት ኮሙኒኬሽን ገለ ከዓ እሱታት ሓጊዙ ክኸውን ይኽእል። ያ፣ ናይ ባዕሉ። ኣምላኽ ይፈልጥ ማለት እዩ። ናይ ብሓቂ። ከምዚኣ ትመስል። ያ፣ ቤላ ከም ዝበልካዮ እቶም ዝቕበሉኻ ዘለዉ ሰባት ናይ ስራሕ ዕድል ቀልጢፍካ ትረኽበሉ መንገዲ ኣክቲቭ ክትኮን ኣለካ። ዝደልየካ ነገር ፈሊጥካ ድማ ውፅእ ውፅእ ክትብል ኣለካ። ምስ ሰባት ኔትወርክ ክትፈጥር ኣለካ ኢልካዮ። እቲ ቀንዲ ስትራግል ዝነበረ ናትካ ኣብ ምንታይ? ኣብ ስራሕ ምስኣን ጥራሕ ድዩ መጀመርያ? ናተይ እቲ ቀንዲ ስትራግል ዝነበረ ኣብ ጠባይ ናይ ሰባት እዩ። ኣብ ስራሕ ወላ ሓንቲ ከም ሰበይ፣ ኩሉ ሰብ ከም ሰብ እዩ፣ ምሽ ኣለካ፣ ምስ ሰብካ መዓት ዳርጋ ገዓት እዩ። ያ፣ ያ፣ ትቕበሎ ኢኻ። ክልቴና ሳዋ ተኸይድና ሲ፣ ያ። በቃ እቲ ስትራግል ክልቴና ኢና ንጋፈጦ፣ ምሽ? ንዓይ ጥራሕ ኣይኮኑን ዝልብልቡኒ። ትኽክል። ክልቴና ኢና ንልብለባ እታ ሓዊ። ጠባይ ናይ ሰብ ናይዚ ዓዲ ከፊእኒ። በቃ ከምዚ ናይ ካልእ ሕብረተሰብ ድዩ ወላ ናትና? I don't know፣ እቲ ናይ ኢትዮጵያ ድዩ ጸሊኒ፣ በቃ እቲ እሺ ምግባር፣ ገለ መለ ትሕትና ጌርካ ምኻድ፣ ገለ ገለ ሪስፔክት ገለ ምሃብ ገለ። ኣብ ኤርትራ እውን ሪስፔክት ነይርና እዩ። እንዲ I don't know ካልእ ሰብ ዝብለና። ጠባይ ናይ ሰብ ኣብዛ ዓዲ ክሕዝ ቁሩብ ተጸጊመ። ገለ መለ እሱታት ስትራግል ኮይኑኒ ገለ። ድሕሪ ግን እቲ መፍትሒታቱ ገለ እንዳተረደአኒ መፂኡ፣ ከመይ ገይረ ፈትሖ፣ ከመይ ገይረ ሃንድል ገብሮ ንዝኾነ ነገር ፊክስ ገይረ እየ ማለት እዩ። እቶም ኣብዚ ነዊሕ ነዊሕ ዓመታት ዝገበሩ ገለ፣ I don't know፣ ከይዳቶም ዶ ክንብሎ፣ እንታይ ንብሎ፣ ከመይ ትሓይሽ? ከምዚ ኣለዉ፣ ከምዚ ማይ ስትረስ እዮም፣ ስትረስፉል እዮም፣ በቃ፣ I don't know። ኦኬ። በቃ፣ ወላ ገዛ ሃልይዎም፣ ወላ መኪና ሃልይዎም፣ ገለ መለ ቁሩብ ስንድሕሪ ድሕሪኻ ትጥምት ኢኻ፣ ምሽ ነው? ኣነ ከመይ ነይረ ላይፍ ኣብ ኣፍሪቃ፣ ሕጂ ከመይ ኣሎ ህይወተይ፣ ገለ መለ ባዕለይ ይፈልጦ። ያ። ገለ ስትረስፉል እዮም፣ በቃ፣ ዘሰክሙኻ። ወላ ዝኾነ፣ በቃ፣ ደይዓግቡ ሰባት ምሽ ኣለዉ። ንሆምሲ ደምፆም መኪና ፅኦም። ተብፅሐካ፣ ትምልሰካ፣ ተተረኺብካ፣ ገዛ ገዚእኻ። ብላዕሊ ባንክኻ ገንዘብ ሃሊካ። ካብዚ ንላዕሊ ኣምላኽስ እንታይ ወሪዱ ድዩ ደኣ መኽስዕመካ? ወሪዱ ድዮም ሰብ? ያ፣ ከማይ ከዓ ትኸውን ትኽእል። ናይ ብሓቂ። ተመስገን ምባል ሲ ኣይለመድናን። ወላ ሓደ ሓደ ግዜስ ወላ ናይ ሕቶ ዝኾነንስ መንግስተ ሰማይ ወላ ኣቲናስ ካብ ዝሓሸሎ ዲ ከይንብሎ ከይንሓቶ። ከይንሓቶ ዶ? ያ፣ ያ። ናይ ብሓቂ ከምኡ ይፈርሕ እየ ሓደ ሓደ ግዜ። ተመስገን ምባል ኣድላይ እዩ። ምርጋእ ኣድላይ እዩ። ስክን ኢልካ፣ ቀስ ኢልካ፣ በታ ዝሃበካ እግዚኣብሔር ወላ ንመዓልቲ 50 ቅርሺ ተሂብካ ኣምላኽ መስገን ነዚኣ እዚ ረኸበ ኣለኹ። ተመስገን ምባል ሲ ክንለምድ ኣለና፣ ክንረጋጋእ ኣለና። ያ። እቲ ጠባየት ናይ ሰብ ገለ ቁሩብ ስትራግል ገይርለይ ነይሩ። ሕጂ ግን I hope ተፈቲሑ ኣሎ። ተፈታቲሑ እዩ። ተፈታቲሑ ኣሎ። ሕጂ ቤላ ኣሎ። ገለ ዓይነት ክንደይ ዓመት ጌርካ ኣለካ ኣብዛ ዓዲ እሞ? ዳርጋ ናብ 2 ዓመት ጽጋዕ ኣለኹ ሕጂ። ኣብዛ ሕጂ ዘለኻ ሲ ሓደሽቲ ድዮም ወይ ድማ ነዊሕ ደይገበሩ ኣብዛ ዓዲ? ስቲል ድማ ኣብ ስራሕ ምድላይ ደለዉ። ኦኬ። ይሰምዕ ካብ ደገ ይሕወሎም ኣሎ ገለ ካብ ኣሕዋቶም ስቲል ኣብዛ ዓዲ ኣትዮም ሲ ይሕወሎም ካብ ደገ ገለ። ንዖም እንታይ ሓሳብ ምሃብካዮም ወይ እንታይ ምኽሪ ምሃብካዮም? ነብሶም ክኢሎም ተሓዋላ ደቋርፅሉ መንገዲ። I know, I know። ዋ፣ እንሆማ ሓዋላ እኮ ወላ ኣብ ኣፍሪቃ የሰክፈካ። ማለተይ ሲ እንተተኻኢሉስ ነብስኻ መሪሕካ ክትከይድ ኢኻ ትደሊ። ናይ ብሓቂ። ጽቡቅ ወላ ሓንቲ ተሓወል ወላ ንሆም ሓዊልካኒ ንዓይ ሓዊ ኣብ ኣፍሪቃ። ኢትዮጵያ ኣለኹ። ጸገም የብሉን። ግን እቲ ሰብ ከድንገት ዝኾነ ነገር እንተጋጢምዎ ወይ ሓደጋ ከጋጥሞ ክእል ወይ ክመውት ይኽእል ወይ ኣይሰደልካን ኢሉ ከቋርፀካ ክእል ወይ ክትበኣስ ትኽእል ገለ ገለ ነገር ሲ ስኳርታ ከተጽንሕ ኣለካ። ያ፣ ያ፣ ያ። ወይ ብሞያኻ ድዩ ወይ ዝኾነ ቢዝነስ ዲኻ ክትሓስብ ወይ በታ ዝሰደልካ ዘሎ ኣጻቢብካ ዲኻ ገለ ዓቒርካ ዲኻ ገለ ገለ ነገር ክትከፍት ክትሓስብ ኣለካ። ያ። ብሓጺሩስ ነብስኻ ምኽኣል። ናብዛ ዓዲ መጺኦም ዝሰድሎም ገለ ዝበልካ ኢኻ ኣሎ። For sure ሰሚዕ ብዙሕ። ንካናዳ መጺኦም ሲ ኣብ ኣፍሪቃ ሕወሉ ነይሮም 5 ዓመት 6 ዓመት ተመሊሶም ካብ መጺኦም ካብ ዝውሕውሉ ማለት ግን ከምዚ ምህራም ገለ ከይትመስል። ያ። I think so ከምዚ ናይ መወዳእታ ስራሕ ገለ ስኢኖም ኮይኖም ናብቲ ናይ ትምህርቲ ዕድል ያ። ትምህርቶም እንዳተምሃሩ ገዝኦም እንዳኸፈሎም ገለ መለ ከምኡ ዝኸዱ ሰባት ኣለዉ ትፈልጦም። ጽቡቕ እዩ። I hope ከዓ ምሽ ኣለካ ኣብ ዓመት ድዩ 2 ዓመት ተገላጊሎም ካብ ከምዚ ዓይነት ኩነታት ከዓ ስርሖም ረኺቦም ንኣሕዋቶም የዕሪፎም ነብሶም የዕሪፎም ከዓ ነብሶም ዝኽእሉሉ ደረጃ ክመርሑ ከዓ ይምነየሎም ማለት እዩ። ጃስት ግን ከቢድ እዩ። ኣብዛ ዓዲ መጺኻ መሊስካ ንሓውካ ተሸግር ንሓፍትኻ ነዲኻ ገለ። እቲ ሓወላ ይቅበ-፣ ማለት ተቐቢልዎ ኣይኮነን ወይ ጥዑም ጥዑም ጥዒምዎ ገለ ኣይኮነን ድብል እምነት ኣለኒ። ናይ ኣፍሪቃ ደሓን ኣብ ዘሎ ንግደፎ። ኣብዛ ዓዲ መጺኻ ግን ነብስኻ ክትክእል ኩሉ ነገር ተጸቢኻ ክትመጽእ ድሕሪኡ ካልእ ነገር ዝጸንሐካ። ካልእ ነገር ክጽበ ወይ ሓግዘኒ በል ገዛ ክሪኣ ኢልና ትብል ከለኻ ማዕረ ክንደይ ክብደቱ ከቢድ እዩ፣ ከቢድ እዩ። ዘለዎ ፍሉጥ እዩ። ወላ ኣብዚ እንዳሰራሕናስ ክንርድኦ ንኽእል ኢና። ካብታ ከምኣ ነገር ክወፁ ሲ ኣስኻ ኣይተፀበኻን። እቲ ግዜ ዶ ይኸውን ተሪሩ ሕጂ ዶስ ኣብኦም ዘይተረድኦም ሲስተም ኣለዎ ትብል? ኣነ ካልእ ትረፍ እንታይ እስከብል መሲልካ ኖ፣ ከምዚ መንግስቲ እንዳኸፈለ ብዛ ዓዲ የምህረካ እዩ። ገሊኡ ልቓሕ ኣሎ፣ ገሊኡ ከዓ ከለኻ ትወስዶ ጥራሕ ኣሎ። ሕጂ እንተገደደስ ወላ ከምኡታት እንዳገበርካ ስራሕካ እንዳደለኻ ገለ ቢያንስ ቢያንስ ከዓ ኣብታ ዓመት ገለ መለ እንተሕሊፍካ ከዓ ካብቲ ስፖንሰርካ ወፃኢ እንተኮይንካ ናብ መንግስቲ ስለ ትፀዓን ኩሉ እቲ ዘድልየካ እቲ ቤነፊታት ዘድለካ ነገራት ገለ መለ ክትሓቶ ኣለካ ንመንግስቲ። ብትኽክል ከዓ እንተገደደስ የሕዋትካ ተዘይሸገርካ ናይ መወዳእታ ተበፂሕካ ከምኡ እንዲኻ ክትገብር ዘለካ። ከምኡታት ሲ ክትገብር ኣለካ፣ ክትተዓፃፀፍ ኣለካ። ሽዑ ኣየናይ ዘዋፀካ ኣየናይ ደየዋፀካ ከዓ መሪፅካ ከዓ በቲ ዝሓሸ መንገዲ ትኸይድ ማለት እዩ። ኣብዛ ዓዲ 6 ወርሒ 7 ወርሒ ዝገበሩ ሰባት ወይ 5 ወርሒ ክሓቱ ይክእሉን እዮም ናብ ጋቨርንመንት። ምክንያቱ እቲ ዘምፅኦም ሰብ ናብ ኩሉ ነገር ናብኡ ስለ ዝኾነ በተን በዛ ሓዝካዮ ገንዘብ ብኣ ጌርካ መንግቦ ይልበሃል። እቲ ደምፅኦም ሰብ ድማ ስራሕ ደልሎም ድዩ ኣይደልሎም ብዘየገድስ ግን ከምኡ ኣይደልን ኢና መንግስቲ ክኸዱ። ግን ስፔሻሊ ንዕኦም ድማ ኣለዎም ፋሚሊ ድዮም ገለ ኣብ ደገ እንታይ ድገብር? ኦኬ ሞ ክፈሎም በል ገዛ ክራይ ገለ ኢሉ እዩ ዝነግሮ። ንዕኦም ደማኽሮ ማለት እዩ። እሶም ግን ኣይንሓቶም ኢና፣ ኣይንሓተት ኢና ናብ ስድራና ናብ ኤሮፕ ክንከይድ ኢና ናብ መንግስቲ ኢሎም ድማ ባእሲ ይኽፍጠር። ሽዑ እንታይ ይገብር እቲ ሰብ? ናብ ኣሕዋቱ ጥራሕ እዩ ዝኸሰስ። ከም ሓሳብ ኣነ ለን ላይፍ ምጆብ ዝዓቢ ደምፃኽዎ ሰብ ድማ ኣሎ። ስራሕ ክረኽበሉ ኣይከኣልኩን። ተማዊተ ኮኔክሽን ፈጢረ እሞ ከምቲ ኣብዛ ዓዲ ድማ ነዊሕ ዝገበርክዎ ወላ ውሕድ ትኽፈላ ስራሕ ኣይስእነሉ። ኣይስእነሉና። ውሕድ ማለት እዩ። ናይ ብሓቂ ክገርመካ ንሆም ኩሉ እዛ ዓዲ ምሻ ኣለካ ከምቲ ክንመፆ ንኸውን ኢና ኣብቲ ርእስትኻ ደኣ እምበር፣ ከምዚ ናይ ብሓቂ ናይ ልቡ ተተሓጋጊዙ ክንዓቢ ንኽእል ኢና ከም ኮሚኒቲ ማለት እዩ። ንሆም ሕጂ ነቲ ተምፅኦ ሰብ ባዕልኻ ተፀጊዕካዮ ኣይትስእን ኢኻ። ኮትሲ ሓንቲ ክልተ ገለ ኣይትስእን ኢኻ። ኣነ ከምኡ እንተገይረ ገለ ተሓጋጊዝናስ ክንገብር ንኽእል ኢና፣ ግን ህልኽ እዩ፣ በቃ ኣብ ህልኽ እዮም ዘእትዉኻ። ሓደ ሓደ ግዜ ይገርመካ እዩ፣ ዋ፣ ክንዲ 20 ዓመት፣ 30 ዓመት ኢልካ እንታይ ቆፅሮ ድዮም ነይሮም ገለ ኢኻ ትብል። ወላ ሓንቲ ደይፈልጦ ገለ። በቃ ምሽ ኣለካ፣ እቲ ሲስተማት ኦልሬዲ ለሚዶም እዮም። ኣበይ ኣሎ ስራሕ፣ ኣበይ ኣሎ ካምፓኒታት፣ ገለ መለ ቀልጢፎም ዝቕበሉ ዝኽእሉ፣ ገለ መለ ገለ ምሽ ኣለካ፣ ክገብሩልካ ዝኽእሉ እዮም ካብ ልቦም ተተበጊሶም። መብዛሕትኦም ግን ብዙሕ ኣይኮኑን፣ ኬርለስ እዮም። ተደልዮም ይርከቡ፣ ተደልዮም ኣይርከቡ፣ ገለ ዓይነት ኣለዎም ንዕቀት ማለት እዩ። እቺ ገሊኦም ከዓ ንፉዓት ከዓ ኣለዉ፣ መፂኦም ገለ ከይትጨናነቕ ገለ መለ ከዓ ከይዶም ምሳኻ ይደልዩ፣ የዳልዩኻ፣ ስራሕ ይረኽቡልካ፣ ይትውኻ ገለ ከዓ ኣለዉ፣ ጥዑያት ከዓ ኣለዉ። ብኡ መንፅር ሕጂ ጃስት በቃ እቶም ተምፅዎም ዘለኹም ሓላፍነት ወሲድኩም ተተኻኣለ ስራሕ ክተጀምርዎም ክትክእሉ ኣለኩም። እንተዘይኮይኑ ከዓ ዋላ እቲ ናይ ስራሕ ዕድላት ድዩ ገለ መለ ኣበይ ቦታታት ከም ዘለዎም እንዳሓበርካ ከዓ ንዖም ባዕሎም ፃዕርታት ገይሮም ነቲ ስራሕ ክረኽብዎ ከም ዘለዉ ከዓ ክትገብር ኣለካ ማለት እዩ። ናይ ብሓቂ፣ ናይ ብሓቂ። ኣነ ከም ሓሳብ ድሪኦ ነገር እንድሕር ሃልዩ፣ ናብዛ ዓዲ መፂኡ ሓደ ሰብ ስጋብ ሓወላ ምፅባይ ክኸውን ኣይክእልን እዩ። ብኸመይ ክኸውን ደይክእል እንተኢልካኒ ድማ፣ እቲ ኣብዚ ደምፅኦ ሰብ እጃሙ ከበርክተሉ ኣለዎ። ኣትሊስት ቁሩብተይ ንሱ ድማ፣ ንእሽተይ ማይ መስተይ ክህልዎ ኣለዎ ቋንቋ። ማይ መስተይ ኣለዎ፣ እቲ ደምፅኦ ሰብ ድማ እጃሙ ንእሽተይ የበርክት ኣሎ። እሱ ድማ ንፉዕ እንድሕር ኮይኑ ኦንላይን ከመይ ጌርካ ይግበር፣ ከመይ ጌርካ ሰብ ትረክብ፣ ገለመለ ይኸይድ ናብ ቲክቶክ፣ ኣብ ካናዳ ዘሎ ሰብ እንድሕር ርእይዎ ኣብ ቲክቶክ ድዛረብ፣ መን እዩ እዚ ሰብ እዚ ከመይ ኢሉ ቸክ ይገብሮ፣ ፕሮፋይሉ ይኣቱ ናብኡ ቴክስት ይገብረሉ፣ ክስቶ ይበሃል፣ እንታይ ኣሎ ከም ዝፈልጦ ገለ፣ ይኸይድ ናብ ካልእ፣ ንዓኻ ድዩ ገለመለ ድማ። ሽዑ እንታይ ይገብር ኣሎ ሰብ እዚ? ኣፕላይ ምግባር ጠጠው ኣይበሎን፣ ሰብ ምድላይ ጠጠው ኣይበሎን፣ ቋንቋኡ ድማ ቀስ ብቀስ ድማ ምዕባይ ጠጠው ኣይበሎን። እቲ ኣብ ገዛ ዝፅበየ ዘሎ ሰብ ድማ ይፍትነሉ ኣሎ። እዚኦም እንታይ ኢሎምኻ? ደዊሎምልካ ዶ? ገለ ይብል ኣሎ። ካብዚ ኩሉስ ኣይትስእን ኢኻ ሓንቲ። ኣይትስእን ኢኻ። ያ። ሰብ ትደሊ ኣለኻ ኔትወርክ። ኣፕላይ ምግባር ካምፓኒታት ጠጠው ኣይበልካዮን። እቲ ምሳኻ ዘሎ ሰብ ድማ እጃሙ ከበርክት ይፅዕር ኣሎ። ብኩሉ ተፃፊዕኻ ማዕረ ካብኡ ተቕበልን ኢኻ። ኣብ ገዝኡ ይቐቢልካ፣ ተቐቢልካ ኣሎ። እንተነውሐ 3 ወርሒ ገለ ከፅንሓካ ይኽእል ዝብል እምነት ኣለኒ። ድሕሪኡ ግን ኣብ ውሽጢ 3 ወርሒ ዘይትረኽበሉ መንገዲ ኣይኮነን። ገርመካ እኮ ንሆም ከም ዝበልና ኢና ሕጂ። ያ። ግድን ዓመት ስፖንሰር ስለ ዝገበረካ በቲ ሕጊ እየ ክዕለካ ፀኒሐ እምበር፣ ንሆም ሕጂ ግድን ዓመት ስለ ዝገበርካ ዓመት ክትሕዞ ኣለካ ማለት ኣይኮነን ነቲ ሰብ። ኣይ ኖ። ምስኡ ተረዳዲእካ ፖዚቲቭሊ ያ። ቅድሚኡ፣ ቅድሚ እቲ ዓመት ምናልባት ትኸብደካ ተኮይና ነቲ ዓመት ክትሕዞ ማለት እዩ። 3 ወርሒ ድን 4 ወርሒ፣ 5 ወርሒ ኣበን ስራሕ ክትረኽበሉ ትኽእል። ነብሱ ዝኽእለላ ነገራት ገለ መለ። ያ። ደሞዝ ተጀሚሩ ከዓ ባዕሉ እውን ክወፀልካ ክወፅእ እዩ፣ ያ፣ ዋላ ነብሱ ንስኻ ክእል። ከይተዛረብካ። ያ። ውፃእ ኣይትበሎ ከም ዝወፅእ ግብሮ ዓይነት ሰብ ክትገብሮ ትኽእል። ትገብሮ ትኽእል ኢኻ፣ ያ። ስራሕ፣ በቃ ቀልጢፍካ ተደላሊኻ ገለ፣ ያ። ዋላ ክመፅእ ከሎ ኣፍሪቃ ፍላይ ምስ ሰማዕካ ያ። ኣዳሊኻሉ ትፀንሕ ትኽእል ኢኻ። ያ፣ ንዓኻ ናትካ መንፋዕትስ ወሳኒ። ያ፣ ናይቲ ኣብዚ ዘሎ ወላ ሰብ። ምፅእ ኢልካ ወርሒ ያ። ተጀሚርልካ 2 ወርሒ ገለ ደሞዙ፣ ቤት ስሊፕ ተወሲዱ ሲ ያ። ክኣትዎ ወላ እሱ እውን ክስልችዎ እዩ፣ ገለ መለ ናብቲ ያ። ሓዳር ያ፣ ክገብር ነብሱ ይኽእል እዩ። ያ። ሕጂ ከምዚ ናትካ ዕድላት ሲ ክትገብር ትኽእል ኢኻ። ግድን ዓመት ገለ ኢልና ኣይኮናን። በቲ ሕጊ ስለ ንዛረብ ዘለና ኢና እምበር፣ ቅድሚ ረኺብካስ ክተፋንዎ ትኽእል ኢኻ። ብሰላም ማለት እዩ። ከምቲ ዝኸድናዮ ናትና እቲ ጉዕዞ ዝነበረ ካብ ኣብዚ ዓዲ 3 ዓመት ጌርና ካብ መጀመርያ ንምንታይ ሕጂ እቲ እዛ ፖይንት ኣልዒለያ? ስቲል ሕጂ ድሕውሉ ሰባት ኣለዉ፣ ድሕወሉ ዝቕበሉ ኣለዉ። ብጣዕሚ ምሻሉ ከመይ ዓይነት ፊሊንግ ኣለዎም እንዳ ይርዳእካ እዩ። እዛ ፖይንት ንምንታይ ኣምፅያ ጆን ዓርከይ ደጋግማ ዘለኹ? ሓደ ሰብ ኣብዚ ዓዲ ሲ መጀመርያ፣ ወላ ግዜያዊ ዝኾነ ስራሕ እዩ ዝጅምር። ኣብ ሰሙን ሲ 2 መዓልቲ ክሰርሕ ይኽእል እዩ፣ 4 ሰዓት ጥራይ። 4 ሰዓት ኣብ ሰሙን 2 መዓልቲ ክሰርሕ ይኽእል እዩ። ኣብኣ ጥራይ ተማሪኹ ክሰርሕ እዩ። ድሕሪ ዝተወሰነ ግዜ ድማ 5 መዓልቲ ክህብዎ ይኽእል እዮም፣ ግን ብውሑድ ክቆፅርዎ ይኽእል እዮም። እንታይ ኮይኑ ኣሎ? ሓንቲ ስቴፕ ሓፍ ኢሉ ኣሎ። ከምኡ እዩ ትካይዳ። ኣብ ነብሰይ ርእየ፣ ኣብ ካልእ ሰብ ርእየ ኣለኹ፣ ኣብ ንፉዓት ሰብ ማለት እዩ። ግን እናቶም ኔትወርክ ፅቡቅ ኮይኑ ዝፀንሕ። ኢነ ቋንቋ፣ ፅቡቅ ቋንቋ ሃልይዎም ከ ኣይኮነን። ኔትወርኮም ግን ደሓን ኮይኑ ዝፀንሕ ምሽ፣ ሽዑ ከምታ ዝበልኩኻ ንእሽተይ ይጅምሩ፣ ሽዑ ካብኣ ዝሓሸት ረኽቡ፣ ካብኣ ዝሓሸት፣ ካብኣ ዝሓሸት እናበልካ ኢኻ ትኸይድ። ኣይትምለስን ኢኻ ሽዑ ንታሕቲ ናይዛ ዓዲ። ግን ኔትወርክ ናቶም ኣለዎ። እቶም ድሕወል ዘለዉ ወይ ድማ ሓገዝ ድመፆም ዘለዉ ኣብኦም ኣይኮነን እቲ ጌጋ። ኔትወርክ ደይብሉ ሰብ ኮይኑ መፅዩ፣ ቋንቋ ደይብሉ ሰብ ኮይኑ መፅዩ፣ እታ ዝተቐበሎ ድማ እጃሙ ደይበርከት እንድሕር ኮይኑ ናይ ግድን ከዓ እምበር እዚኦም ክሕወሉ እዮም። ምክንያቱ ገንዘብ የድልየካ ኣብዚ ዓዲ ክትነብር። ናይ ብሓቂ፣ ናይ ብሓቂ። ኣብዚ ዓድስ ከም ዝረኣኻዮ እዩ፣ ወይ ትምህርቲ ክትመሃር ኣለካ፣ ወይ ስራሕ ትሰርሕ ኣለካ፣ ኣብ ክልቲአን ሓዲር ማለት እዩ። እዚ ንኸይከውን ከዓ እቲ ደይ ምስማዕ ኣብቲ መጻኢን ኣብቲ ኣምጻኣይን ኮይኑ ዘሎ ኣብኡ ደይ ምስማዕ ብዙሕ ነገራት ኣሎ። ትምህርትኻ ከምህሩኻ ኣይደልዩን እዮም። ጃስት ከመይ ጌርና ይወፀልና ጥራሕ እዮም ዝሓስቡ፣ ምንም ሓገዝ ከይገብሩልካ ማለት እዩ። ሕጂ ዝታት ስትራገል ብጣዕሚ ሕማቅ ሂወት ዝሓለፉ ሰባት ኣለዉ፣ ኣነ ስቲል ዝዝክሮም ሰባት ማለት እዩ። ሕጂ ንፉዓት ኮይኖም ስርሖም ረኪቦም ገለ ዝሓሸ ደረጃ ኣለዉ ማለት እዩ። ናቱ ሂወት ፈልጣ እዩ፣ እሱ ኣይርሳዕን። ኣብዛ ዓዲ ኦልሞስት 2 ዓመት ክገብር እዩ ሕጂ። ገይሩ ድዩ ክገብር እዩ? ንዕሊ ነርናስ ሓደ ግዜ ኢልካ ተረጋጊኡ ገለ እዩ ሕጂ ምሳይ ዝሰርሕ ኣብ በረኻ። ኣብ ቲሞርተን ኮፍ ኢልና ከለናስ ኢልካ ሓደ ሶማልሲ ንሓደ ኤርትራዊ ሒዝዎ መፅዩ ደቂ ዓድኻ ኢሉ ኮፍ ኣቢልዎ ኢልካ እቲ ሰብ ከምዚ ወጅሃቱ ዝተዳሃለ ሰብ ምሽ ኣሎ፣ ዝተዳሃለ ሰብ ማለት እዩ። መፂኡ ኮፍ ኣቢልዎ ገለስ ንዕልል ሰላም ተባሂልና ገለ ቁርብተይ ክፍትሓሉ ጀሚሩ የዕልል ይስሓቅ ምሳና ገለ። ሽዑ ከዕለና ጀሚሩ ላይፍ ኢልካ። በቃ 7 ወርሒ 8 ወርሒ ገይሩ ወላ ሓንቲ የብሉን፣ ላይሰንስ የብሉ ገለ የብሉ። በቃ እቶም ስድራ ይሰርሑ እሶም ኣለዉ፣ እሱ ድማ ኣብኣ ኣሎ። ተረኺቡ ይርከብ፣ ተዘይረኺቡ ኣይርከብ፣ ኣብኣ ግን ኣሎ ማለት እዩ። ይፀረሉ እዩ ኣይፀረሉ እዩ ዝፈልጦ ነገር የብሉን። ግን ኣይረኸበን። ግን ኩሉ ሙሉ ፀቕጢ ኣለዎ ገለ ክብድብድ ዝበለ ነይሩ። ግን ኩሉ ነጊርዎ ማለት እዩ። ሕማቅ ከም ዘለዎ፣ ስራሕ ከም ዘይረኸበ፣ ወላ ሓንቲ ከም ዘይፈልጥ ኣብዛ ዓዲ ገለ ኩሉ ዘርዚሩ ኦፕን ኮይኑ ነጊርዎም። እሱ ድማ እታ ዝሓለፈ ኣይረስዕን። በቃ ጀሚሩ ምሳና ክዘውር ኢልካ ባሲ፣ ዋላ እሱ ባሲ ይጥቀም ነይሩ ዓርክና፣ ባስ ገይሩ ሒዝናዮ ክንወፅእ ጀሚርና። ዓርክና ጌርናዮ። ድሕሪኡ መኪና ክትፍተን ትደሊ ኢኻ ኢልዎ። ኦኬ ተባሂሎም ሓጊዝዎ እዛ ዓርክና ገለ ገንዘብ። ድሕሪ ክልተ ድዩ ሰለስተ ግዜ ምውዳቕ ድዩ ሓሊፉ ክላስ 7 ኣውፂኡ፣ ድሕሪ ክላስ 5 ኣውፂኡ ተፈቲኑ። ኣይዶንጌን ኢልካ ብጣዕሚ ንፉዕ ነይሩ። እታ ግዜ እያ ሓገዘቶ እምበር ኣብዛ ዓዲ። ምስ ግዜ ድማ ካምፕ ስለ ዝሰርሕ እዚ ድብለካ ዘለኹ ዓርክና እታ መኪና ናቱስ ገዲፍሉ ከይዱ ንዑ። ዋው ጉድ። ገሪሙኒ ገዲፍሉ ከይዱ። ሽዑ እቲ ሓወቦ እንታይ ድዩ ክብሎ ጀሚሩ? እዛ መኪና ናይ መን ኢልዎ? ናይ ሓደ ዓርኪ ከምዚ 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 ኢሉ። ከመይ ኢሉ ደኣ ኣሚኑ ገዲፍልካ ገለ ኢልዎ። ተሰንቢዱ ገለ ማለት እዩ። ኢቭን ኢልዎ እሱ መኪና ገዲፍለይ ኣሎ ምሽ ድሕግዘካ ሰብ እንድሕር ረኺብካ 1,000 ቅርሺ ከምልኣልካ ይኽእል የለን ኢልዎ። ትማሊ ድኣ ኣለኒ። ከምኡ ኢሉ በቃ ቀስ ብቐስ ቀስ ብቐስ ቀስ ብቐስ ኣብ ሰዓት እዚ መኪንኡ ገዚኡስ ይሰርሕ ኣሎ። በቃ ራይዱን ገለ መለን ጣዕዓ ይበሃል ኣሎ ኢልዎ ማለት እዩ። እንታይ ክብለካ ኢለ እየ፣ ኣብዚ ዓዲ መጀመርያ ምፅእ ምስ በልካስ ሓድሽ ኢኻ፣ ወላ ሓንቲ ኢኻ ትፈልጥ፣ ኩሉ እዩ በቃ ድዕፍነካ ነገር ኣሎ። ሽዑ እንታይ ኢኻ ትደሊ? ገንዘብ ኣይኮንካን ትደሊ ድነግረካ፣ ወላ እንታይ ከም ትፈልጥ እንታይ ከም ትሓትት ከ ድጠፍኣካ ሽዑ። ተረዲእካኒ? ግን ኩሉ ኦፕን እቲ ዝሓለፈ እሱ ዝነግረካ ሰብ እንታይ ክትገብር ኣለካ ድማ ደማኸረካ ሰብ እንድሕር ሃልዩ ፍኹስ ይብለካ። ሽዑ እናተኸፈተልካ ይመፅእ፣ እናተኸፈተልካ እንታይ ኣለዎ ብዛ ዓዲ ሽዑ 20 ዓመት ድገበረ ምሳኻ ልዑል ኢኻ ልዕሊ ክትውንጨፍ ትኽእል ኢኻ። ያ ናይዚ ዓዲ ማዕረ ክንድኡ ካብ ሰብ ትፅበ ገንዘብ ክገብረካ ኣይክእልን እቲ ህይወት። ሓድሽ ኮይንካ ድሕር ንእሽተይ ግን ድግፍ ደብለካ እንተስኢንካ ወላ እቲ ሰላምታ ኮይ ክገርመካ ካብቲ ርእስትና ወፃኢ ደኣ ከይትኾነና እምበር ወላ ሰላምታ ኣብዛ ዓዲ በቃ ኣብ ኢትዮጵያ ገለ ሰላም ትበሃል ኢኻ፣ ወላ ኣብ ኤርትራ ኩሉ ሰብ ከመይ ሓዲርካ ከመይ ውዒልካ ገለገለ ይበሃል። ኣብዚ ዓዲ ወላ ሰላም ኢልካ ኣጠማምቶም ወላ ኤምፕሳይዝ ዝገብሩኻ ትስብር ሽዑ እንታይ ዶ ገይረ እዮም እየ ገለገለ ስጋዕ ትብል ኢኻ ትኸውን። ሕጂ ብዛ ዓዲ እንድዒ እቲ መንፈሱ ድዩ ክሳይ ዝገብሮም ኮይኑ I don't know ሓሳብ ድዮም ዘብዝሑ ኮይኖም ኣብ ሓሳብ ኣትዉ ክሳይ ገብሩ ኮይኖም ኣይፈልጥን እየ። ሰላምታ ክህሉ ኣለዎ ገለ መለ። ሓደ ስዕለኒ ነይሩ ሓደ ግዜ እስከ ኣብዚ ዓዲ ከምዚ ከምዚ ንዓይ ጥራሕ ድዩ ከምዚ ዝረኣየኒ ዘሎ ወይስ ንዓኻ ከምኡ ገለ ገለ ወይ ንሕናስ ወላ ብጓንዳ እውን ከምኡ ለሚድና ኢና መፂና ገለ ገለ ኢልኒ። ወላ ብጓንዳ ከምኡ? ወላ ብጓንዳስ ከምኡ ዓይነት ኢልኒ እቲ ዘረባ። ኦኬ። ስለዚ ሰብ ዳ ሰላም ክበሃል ኣለዎ እምበር ሓበሻ ንሓበሻ ሲ ሰላምታ ሲ ክለዋወጥ ኣለዎ ገለ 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 ኢለ ብከምኡታት ወዲና ማለት እዩ። ኣሎ ሕጂ ገሊኡ ሕቶ ዝፈጥረልካ ነገራት ኣሎ። እዩ ዝኸሎ እቲ ነገራት ሲ ብኣብ ዘካብዶ እቲ ሰብ ማለት እዩ። ይዕለኒ ነይሩ ሓደ ስታይ ኢሉኒ እዞም ሕጂ ዝመፀና ተሓሽና እምበር ኣብዚ ዓዲ ነዊሕ ዝገበሩስ እቲ ምትሕጋዝ ገለ ደበለ ተሪፉ ኢሉ። ወላ ንዓይ ከምኡ እዩ ዝረኣየኒ። ግን I don't know እንታይ ዓይነት ህይወት ሕሊፎም ድማ ብዘየገድስ ንሕና እቲ ሕጂ ዝረኣየና ዘሎ እዩ። 20 30 ዓመት ክገብሩ ከለዉ እዚ ብዓብዩ እንታይ እስከ መሲልካ እቲ ክሬዲት ትህቦም ነገር ከም ዘለዎ ያ ይግብኦም። ንኦም ኣምፂኻኒ ካናዳ ተመስገን ካብቲ ሕማቕ ቦታ ኣምፂኻኒ ንኣፍሪቃ ቀዳማይ ዓለም ኣምፂኻኒ ኢለ የመስግነካ። እቲ ዝወሓደ ንእሽተይ ነገር ተሪፍካ ከሎ ብዓብዩ እኮ እቲ ፕሮሰስ ጌርካዮ ከለካ ሲ እቲ ዝወሓደ ተሪፍካ ከሎ ስራሕ ምእታው ድዩ ዝኾነ ነገር መኪና ፒክ ጌርካ ከድካ ስራሕ ክትደልየሉ ገለ እቲ ዝቐለለ ነገር እዩ ንዓኻ። ኣብቲ ዝጥዕመካ ግዜ ማለት እዩ ኣብ ናይ ስራሕ ግዜ ዘይኮነ ሲ ኣብ ዝጥዕመካ ግዜ ሲ ክትፃገመሉ ትኽእል ኢኻ ናይ ብሓቂ ነቲ ሰብ ደሊኻ ኣምፂኻዮ ትኾንካ ማለት እዩ። ንዑስ ግዜስ ኣይትስእን ኢኻ። ኣይትስእን ኢኻ። ስለዚ እቲ ዓቢ ነገር እንዳገበርኩሞ ሲ በቲ ንእሽተይ ሲ ኣይተሕፍሩና ኢኹም፣ ኣስተኻኽልዋ እዛ ነገር ክብሎም ደሊ ማለት እዩ። ናይ ብሓቂ፣ ናይ ብሓቂ። ሓደ ግዜ ሲ ኣብ ኮመንት ጽሒፍለይ፣ ሽዑ ክረኽበካ ኢልና ተራኺብና። ኣብዚ ዓዲ ሲ ኢልኒ፣ ወላ ጭንቀትካ ዝሰምዓካ ሰብ ኢኻ፣ ተራግፈሉ ሰብ ኢኻ ትስእን። ከምዚ ኮይኑ እኮ፣ ከምዚ ኮይኑ እኮ፣ ከምዚ ኮይኑ ኢልካስ ነጊርካዮ ዝሰምዓካ ሰብ ኢኻ ትስእን። ገለ ስጋብ እንኾኑ ኢና በፂሕና ገለ ኢልኒ ማለት እዩ። ኣጆኻ ኢለዮ በቃ፣ ኣጆኻ፣ ቀሊል እዩ እዚ፣ ንሕጂ ኢኻ ከም ትጭነቕ ዘለኻ። I know፣ ምስ ፋሚሊ መፂኻ ማዕረ ክንደይ ስትራግል ምዃኑ፣ ወላ ምሁር ኮይንካ እየ ዝብለካ ኣለኹ። ይዕለኒ ነይሩ ሓደ ትምህርቲ ዝወደ ብኢንጂነሪንግ ድዩ ገለ ዝወደ ነይሩ፣ መፂኡ ይዕለኒ ነይሩ መዓዝ እዩ። ኣብዚ ዓዲ ምስ መፃኻ ናሆም ኢሉኒ፣ ኩሉ እዩ በቃ ፅልም ዝብለካ። ኣብ በዓል ኢትዮጵያ ሲ ቤት ትምህርቲ ነይርዎ እዩ። ናይ ኮምፒውተር፣ ናይ ላንጉጅ ገለ ንፉዕ ነይሩ። በቃ ፅልምት እዩ ዝብለካ ኩሉ ነገር ኢልካ። ሕጂ ግን 8 ወርሒ፣ 9 ወርሒ ገብረ፣ ሕጂ ግን ኣምላኽ ይመስገን ይኽፈተለይ ኣሎ ኢሉኒ ማለት። ናይ ብሓቂ ቤላ። ኢቨን ወላ እሱ ምስ ትምህርቱ ሲ ነይርዎ እዩ ዝኾነ ፅልዋ ወላ ንዑ ማለት እዩ። ስለዚ ትምህርቲ ሃልይካ ገለ ኣይኮነን። በቃ እንታይ ይበሃል ምዃን እዩ፣ ቁራፅ ምዃን እዩ ማለት እዩ። ናይ ብሓቂ። ድሕሪኡ ኣብ ሰዓት እዚ ኣብ ምንታይ ኢኻ ትሰርሕ ዘለኻ? ክልተ ቦታ እሰርሕ ኣለኹ። That's great። ኣጋጣሚ በታ ሓንቲ ስራሕ ስለ ዘይዓገብኩ፣ እቲ ክፍሊት ማለት እዩ፣ እቲ ላይፍ ናይዛ ዓዲ ገለ፣ እታ ካልኣይቲ ከዓ ወሲኸ ኣብ ፅቡቅ ኩነታት ኣለኹ ማለት እዩ ሕጂ። ኣምላኽ ይመስገን። ገለ ዓይነት፣ የሮየ ኣብ ሶሻል ሚድያ ቲክቶክ ትነጥፍ ኢኻ። ኣብ ብዙሕ ሓገዛት ድማ ትሳተፍ ኢኻ። ስፔሻል ኣብ ናይ ዳዋት ገለ ዝነበረ። ካብ ምንታይ እዩ ተበጊሱ እዚ ከምኡ ዓይነት ሓሳባት? ጃስት መጀመርያ ቲክቶክ ክጅምሮ ከለኹ ከምዚ ድሌት ነይርና ሓቂ ትሓይሽ። ሽዑ ፅቡቅ እቲ ፎሎወርስ እንዳበዝሐ ገለ ምስ ከደ ገለ ላይቫት ገለ ክንከፍት ጀሚርና ሆስት ማለት እዩ። ድሕሪኡ ኣብ ከምኡታት ገለ ደሓን ዝሓሹ ሰባት ገለ ክረክብ ጀሚረ፣ ደማኽሩኻ ተማኽሮም ገለ ዕላላት ጀሚርና ገለ። ሽዑ ኣጋጣሚ ዝኾነ ሓገዛት ይመፅእ፣ ገለ ካብ ሊብያ ሓገዝ መፀካ ወይ ካብ ኢትዮጵያ ገለ ሽጉር ሰብ መፀካ ገለ ሓገዝ ዝደሊ ገለ ከምዚ ግሩፕ ከፊትና ገለ ኣብ ሓንቲ ውሑዳት ሰባት 14 ድያ 15 ሰባት ዘለዋ ገለ ንማኸረላ ግሩፕ ከፊትና ገለ መለ ብሓንሳእ ንሰደሎም ኣኪብና ናይ ኩላትና ሓገዝ ትኾኖም ገለ ኢልና። ሽዑ እዛ ናይ ዳባት ዘምፀኻያ ከምዚ ከምዚ ተባሂሎም ኣለዉ እሞ ኤርትራውያን ስደተኛታት ኣብ ኣለም ዋጭ ዳባት በዚ ናይ ጎንደር እዩ ዘሎ ቦታ። 4 ሰዓት ድዩ ገለ ብመኪና መስለኒ ካብ ጎንደር ውፅእ ኢልካ እዩ። ከምዚ ከምዚ ይኾኑ ኣለዉ እሞ ኣዝዮም ኣብ ሕማቕ ኣሰቃቂ ኩነታት እዮም ዝርከቡ ገለገለ ተባሂሉ ከዓ ኣብኡታት ከዓ ሓገዛት ጌርና ማለት እዩ። ብግሩፕ ሓገዝ ጌርና and then ብጊፍት ድዩ ዝሕገዝ ብገለ መለ ከዓ ኣብኡ ከዓ ሓገዝና ኣበርኪትና ሕጂ ኣብ ዝሓሸ ኩነታት ይርከቡ ኣለዉ ማለት እዩ። ብዝያዳ ግን ካብቲ ቦታ ክወፁ እዮም ስቲል ዝዛረቡ ዘለዉ። እንተኽኢልኩም ሰላማዊ ሰልፊ ግበሩልና ወይ ከዓ ዓድና ዲፖርት ዝግበረሉ ኩነታት ሲ ፍጠሩልና ገለ እዮም ዝብሉ ዘለዉ። I hope ስጋብ ሕጂ ደሓን ኣለዉ። ከምዚ ሰላም ኣርባዕተ ዝበሃሉ። ሓሙሽተ ሰባት ገለ ከም ዝቐተሉሎም ነጊሮም ነይሮም ኣለዉ። ብዋትሳፕ ዝረኽቡኒ ዝድውሉለይ ገለ። ጃስት በቃ እቲ ላይፍ ሕማቅ ከም ዝኾነ እዮም ዝዕልሉኻ። ወላ 1000 ግዜ ይብልዑ ይስተዩ። እቲ ላይፍ ኣብኡ ዘሎ ግን ኣዝዩ ሓታቲ ከም ዘይብሎም፣ UNHCR ካብቲ ቦታ ገዲፍዎም ከም ዝወፀ፣ ማንም ሰብ ክከላኸለሎም ከም ዘይክእል፣ መፂኦም ኣብኡ ጨውይዎም ሞባይሎም ሕድግዎም ገለ ኩሉ ሕማቅ ነገራት ሲ ጎኒፍዎም እዩ። ተኽኢልኩም ሰላማዊ ሰልፊ ውፅሉና እዮም ዝብሉ ዘለዉ ማለት እዩ። ስጋብ ሕጂ ግን በዚ ዝተገብረ ነገር የለን። ተዘራሪብና ምስ ሰባት ገለ ከምኡታት ሓሲብና ነርና። ስጋብ ሕጂ ግን ኣይተሳኸዐልናን ማለት እዩ። ንፍትን ግን ኣለና ስጋብ ሕጂ። ያ፣ እቲ ቀንዲ ዕላማ ኣብ ቲክቶክ እቲ ላይፍ ትገብሮ ሲ ንኸምኡ ንምሕጋዝ ድዩ ወላ? እሱ ብላዕሊ እንገብሮ እዩ እምበር ጃስት እቲ ኣብ ላይቭ ስትሪማት ንዛረቦ ገለ ብዛዕባ ሓዳር፣ ብዛዕባ እቲ ኣፍልጦ ሰብ ዝደልዮ ነገራት። ሓዳር ኣብ ምንታይ ማለት እዩ? ሓዳራት ሕጂ ሓዳር ዘይገበረ ሰብ ምሽ ኣሎ። ካብ ተመክሮ 20 30 ዓመት ሓዳር ዝገብሩ ኣብኡ መፁ ይዕልሉ ምሳና። ካብቲ ዝነበሮም ተመክሮታት። ገረና እስኪ እንታይ ነይሩ እስኪ ኣብዛ ዓዲ? ብዙሕ እዩ ነይሩ። ብዙሕ ላይቭ ስትሪማት እዩ ተኸፊቱ። ከመይ ከመይ እያ እዚኣ ናይ ሓዳር ኣብዛ ዓዲ? ኣብዛ ዓዲ ጥራሕ ድዩ ወላ ኣብ ኩሉ? ፍኹስ ኢላ እያ ሓዳር ኣብዛ ዓዲ። ጃስት በቃ እቲ ኣካይዳ ናይዚ መንግስቲ ምስ ናይ ጓል ዓይነት ስለ ድዝንብል፣ ሰብኣይ ኣብዛ ዓዲ ብዙሕ ሰብኣይ ተባሂሉ ይፅዋዕኒ። መበል ክንደይ ይስራዕ? ቀዳመይቲ ቆልዓ? ኖ፣ ኖ። መጀመርያ ቆልዓ። መጀመርያ ሰበይቲ። ናይ ቆልዓ ደይኮነ? ካልኣይ ቆልዓ። ቀዳመይቲ ሰበይቲ ድያ? ሳልሳይ ከልቢ፣ ራብዓይ ንሕና። ራብዓይ ኢና ሰሪዖምና ዘለዉ። ራብዓይ እዮም ሰሪዖምና ዘለዉ። ድሕሪ እንስሳ እዮም ሰሪዖምና ዘለዉ። ኣብ መበል ራብዓይ ዋላ ድሕሪ ከልቢ ምዃንና እኮ ኣኽላባት ምዃንና እኮ ቀዳሚ ሰበይቲ እያ ቅድሚ ቆልዓ። ያ። ሪሊ? ኣነ ብኸመይ እየ ዝፈልጣ። እንታይ ትብል? ቆልዓ ምስለ ነይራ ንኻ። ደሓን በኣ ንውሰዳ። ሓቀኒ ሓቀኒ ማዕረ ኤኒወይስ ኣለና። ከምኡታት በቃ ኣሎ ኣብዚ ዓዲ። እንታይ መሲለካ፣ ከምዚ እቲ ሕግታት ምሳና እዩ ገለ ኢለን ደን ክሳይ ዝሓስባ ገለ። ሲንግል ማም ብዙሓት እዮም። ብዛዕባ ሲንግል ማም ኣልዒልና ንዛረብ ኢና ገለ መለ። ኩሉ ግዜ ሲ ሰብኣይ ካብ ጎንኻ ክፍለ ከሎ ሲ ቁሩብ ክብድ ኢሉ ምሽ። በይነ ሕጂ ኣነ ጆን ሲ ብሓንቲ ኢለ ከጣቕዕ ኣይክእል። ከምዚ እየ ክብለካ ዝኽእል፣ ቻው እየ ክብለካ ዝኽእል እምበር ከጣቕዕ ኣይክእል። ሕጂ እቲ ሰብ ሲ ካብ ኣፍሪቃ ዝነበሮ እቲ ላይፍ ዲዶ ይዝክሮ ኮይኑ ገለ መለ ይገራጮ፣ እዚ ይፈላለ። ገሊኦም ከዓ ንፉዓት ኣለዉ፣ ብረብሓ ናይ ገንዘብ ድዮም ብገለ መለ ገለ ከዓ ተፈላለዮም ገለ መለ ማለት እቲ ሲስተማት ዝፈለጥዎ ከዓ ዝኸሩ ከዓ ኣለዉ። ገሊኦም ከዓ በቃ ሰብኣይን ሰበይትን ተፈላለዮም ገለ መለ፣ እታ ሰበይቲ ሰለስተ ኣርባዕተ ቆልዑ ትዕቢ፣ ከቢድ ስትራግል ትሓልፍ ገለ፣ ሲንግል ማም ኮይና ገለ። I don't know፣ እቲ ላይፍ ኣይርደኒ ንዓይ። እንታይ መብዛሕትኡ ግዜ ሰብ ይፈላለ ኣብዚ ዓዲ? ኣነ I think መብዛሕትኡ ብገንዘብ ፋይናንስ እየ ዝብል። ስለ ድውሕድ እቲ ኣታዊታት። ያ፣ ማለት እቲ ኣታዊታት ገሊኦም ሕጂ ናይ በይኒ ባንኪ እየ ክገብር ዝኽእል፣ ምሳኺ ሓዊሳ ክገብሮ ይደሊ ይብልዋን። ግዴታ ድዩ ኣዲሱ? ዕጋበት ዘይክህልዎ ንኽእል ምውዳር ኣለና እንዶ ሽግርና ከዓ ሓበሻ። ንኦም ሕጂ ናትካ ላይፍ ኣለካ። እዛ ወርሒ እዚኣ ብ2000 ዲኻ ትሓልፋ፣ 1500 ዲኻ ትሓልፋ ኣብ ርእስኻ ሒዝካ ኣለኻ። ገፋሕፋሕ ዝፈቱ ሰብ ከዓ ኣሎ። ሕጂ ንሆም ሳሎን ገዚእኻ ኢለ ወይ ቲቪ ገዚእኻ ኢለ ገዝእ እያ ምስቲ ናተይ ፋይናንስ ምስቲ ናተይ ፕሮግራም ወይ ከዓ መደበይ ክኸይድ ዘለኒ። ውድድር ኣላትና ሽግር ሓበሻ። ውድድር ከዓ ማንም ተብፅሐካ ኣይትኽእልን እያ። እታ ውድድር ግድፍ ኣቢልናስ በቃ እተን ዘለዋና ገንዘብ ድየን እተን ዘለዋና ትሕዝቶ ብሰላም ተን ንጥቀመለን። ሰብ ምስ ሰብ ኣይወዳደርን እዩ፣ ምስ ነብስኻ ውድድርካ ክኸውን ኣለዎ። ሰብ መብዛሕትኡ ግዜ እንዳነበረ ላይፉ ኣነ ንዑ ከርክቦ ኢለ ገለ ይፅዕርኒ። ከመይ ገይረ እተን ተዋሂበናን ዘለዋ በረኸት ከመይ ገይረ ክጥቀመለን እየ ዝሓስብ። እሱታት ሽግር ኣሎ። እዚ ናይ ሲንግል ማም ገለ ዝበልካ ከዓ ከምኡታት ሽግር ኣሎ፣ ብዙሕ እዩ ዘሎ ኣብዚ ዓዲ። እንታይ ዳ ገለ ገለ ትሓትት፣ ሲንግል ማም እንድያ ምስ ሰብኣያ ተፋቲሓ እንድያ፣ ሲንግል ማም እንድያ ምስ ሰብኣያ ተፋቲሓ እንድያ። እዋ እንታ ተማኺረን እንድየ ዝፋትሓ። ተማኺረን። ከመይ እንዳ ገለ መለ ትብል። ብዝሒ ኣሎ፣ ብብዝሒ ኣሎ ኣብዚ ዓዲ። ከምቲ ኣፍሪቃ ሕጂ ውሑድ ሰብ እዩ ከም ተገራጭዩ ገለ መለ ገለ ገለ። ብዙሕ ኣይትርእን ኢኻ። ኣይትርእን ኢኻ። ውሑድ እዩ። ዳርጋ ከምኡታት ኢኻ ትርኢ። ወላ እንተገደደስ ኣብ ኣፍሪቃስ እቶም ዓበይቲ ሽማግለ ድዮም ገለ መለ ሰባት ዋይ ከምዚኣ እንዶ ግበሩ ገለ መለ ገለ ተረዳድኡ እንዶ ገለ ኢሎም እዮም ዘዝሕልዎም። ድሕሪ ክንደይ በቃ ክኸውን ዘይክእል እንተኮይኑ እዮም ዳርጋ ናብ ፍትሒ ዝበፅሑ ገለ። ኣብዚ ግን ቅልብ ቀሊል ኢላትኒ እዛ ፍትሒ። ከምኡ ዝብሉ የለውን ኣብዚ ዓዲ ኸ? ኣብዚ ከቢድ እዩ። ኣብዚ ኣይሰማዕኹን ከምኡታት። ኣይሰምዑኻን እዮም? ኣይሰማዕኹን። ኣይሰማዕኻን። ክብልዎም ሲ ይሰማዕኹን። ዳርጋ መብዛሕትኦም ሲ ኣብ ቀረባ መዓልታት እዮም ዝተፈላለዩ። ትሰምዕ ዲኻ ሓደ ሓደ ግዜ ወላ ቆልዓ ከይወለዱ ገለ መለ ከዓ ኣብኡ ገይሮም ፋትሑ ገለ መለ። ካልእ ሓድሽ ተምፅእ ሽዑ ከዓ ስዋ ተንጥሮ ገለ መለ ገለ። ሓደ ሓደ ግዜ ስዋ ከየፍቀርኩ ዶ ስቕ ገለ ከዓ ትብል። ቁሩብ ዶ ምስ ነብሰይ ክላዘብ ሽዑ ናብዛ ሓዳር ተረጋጊኤ ገለ መለ ቹዝ ዋይዝሊ ምሽ ኣሎ። ከምኡ ዶ ገብር ገለ መለ ገለ ትብል። ሕጂ ከምኡታት ፀገም ኣሎ ኣብዛ ዓዲ። I hope ኣብ ቀፃሊ ይፍታሕ ክኸውን። እቶም ሲንግል ማም ዘለዋ ከዓ ዳብል ኾና ኾና እንታይ ይፈልጥ። ያ ሆፕፉሊ ኣብኡ ሕጂ ኣብቲ ቲክቶክ ክትኣትዉ ከለኹም እቶም ኣብኡ ድመፁ ድዛረቡ ገለ ካብ ናቶም ልምድታት ድዩ? ልምድታት ተመክሮታት ዘለዎም ገሊኦም ከዓ ሓሳቦም ይከፋፈሉ። ንኦም ናትካ ሓሳብ ትህብ ኣነ ናተይ ሓሳብ ከም ሰብ ዝኸውን ገለ ትብል። በቃ እቲ ተሳታፉ 200 ድዩ 300 ዘሎ ሰብ። ኣብ ክልቲኡ ወገን ኮይኑ ድዛረብ ዶ ይበዝሕ ዋላ ንሓደ ወገን ኮይኑ ዝዛረብ? ንሓደ ወገን ዝዛረብ። ሕጂ ኣዋልድ ኣወዳት ጥፍኣት ከም ዘለና ጥራይ ገይረ ዝወስዳ ናተን ሓራ። እንታይ ይበሃል ሕጂ ብኣዋልድ ንኣና ንደቂ ተባዕትዮ? በቃ ፍቕሪ ትልግሱልናን ኢኹም ገለ ዶ ገለ። ሕጂ ወድኻ ከምኡታት ኣይፈቱን እዩ። ደሓን እዩ፣ ከምዚ ንቕድሚ እዩ ምሽ ኣለካ። ግን ንሕና ጥራሕ ዲና እቶም ኤርትራውያን ጥራሕ ዲና፣ ኣመን ሓበሻ ጥራሕ ዲና ወላ ኣብ ካልእ ሕብረተሰብ ኣሎ? ሕማቓት ኢኹም ኣብ ሓዳር ዶ ገለ ዶ ገለ ዶ ብዙሕ እዩ ዝዝረብ። ከከም ስምዒታተን እየን ዝመፃ ኣብኡ። ሕጂ እቲ ሽግር እቲ ዘሎ ሪያሊቲ ክትዛረብ ኣለካ። ብክልቴና ሳይድ ሽግር ክህልወና ክእል እዩ። ከመይ ጌርና ሽግርና ንፈትሕ ተዘራሪብና ገለ ከዓ ትሓስብ ኣለካ። ከምኡ መፁኻ እዮም ሕጂ ኣወዳት ከምኡ ኣለዎ። ገሊኦም ከዓ ደሓን ንክልቲኡ ድዘንበለ በቃ ምሻለ ዝሓሸ ሓሳብ ከዓ ዝህቡኻ ከዓ ኣለዉ። ሕጂ እቲ ሰብ እቲ ክወስዶ ዝግብኦ ካብቲ ላይፍ 300 ድዩ 400 ተኣኪቡ ዘሎ ሰብ እቲ ክወስዶ ዝኽእል ይወስዶ፣ እቲ ዘይወስዶ ከዓ ይግሕፎ ማለት እዩ። ከምኡ እንዳገበርና ከዓ ብዙሕ ላይፍ ስትሪማት ከፊትና ኢና ማለት እዩ። ኣብዛ ድበልክያ ምላልካስ ኣብዛ እተን ደቂ ኣንስትዮ ንነብሰን ጥራሕ እንዶ ወገናላ ነቶም ደቂ ተባዕትዮ ድማ ፍቅሪ ትፈልጡን ኢኹም ዶ ገለ መለ ዶ ገለ ይብላ ኢልክያ። ከምኡ እንዳተባሃለ ከምኡ ኢለን እንዳኣመና ከለዋ ኸ ወላ እንድሕር ሕጂ ሲ እቲ ሲንግል ማም ናይ ምትራፍ ተኽእሎ ፅብብ ዶ ይብል ወላ ናይ ምግፋሕ? ኣነ በዚ ዝሪኦ ዘለኹ ካይዳ ሕጂ እንዳገፍሐ እየ ሲንግል ማም። ምክንያቱ ትዕለን ነራ ገለ መለስ ወላ እዚ ፌሚኒዝም ገለ ከዓ ሕጂ ያ፣ እሱ ከዓ ሽግር ኣሎ። መፅያት ነዋሕ እንዲያታ ኣርእስቲ። ያ። ናይ ፌሚኒዝም ከዓ ኣሎ ሕጂ ገሊአን ከምኡ ምሽ ኣምና ከመይ ረዲእካ? የስርፀለን። ኣነ ብላ ሓንቲ ፌሚኒዝም ኤክስ እየ ዝብለና። ምክንያቱ I don't know፣ ሰብኣይ ኩሉ ግዜ ርእሲ ገዛ እዩ። ናይ ብሓቂ። ሰበይቲ ከዓ ክሳድ ናይ ገዛ እያ። እሳ ብኣ መሰረት እሳ ጥዒቲ ተኮይና፣ እሳ ኣካይዳ ኩሉ ነገር ፅቡቅ ተኮይኑስ ሰብኣይ ዘይጥዕየሉ ምክንያት የለን። ናይ ብሓቂ። ፀቢብ እዩ በቃ። እንዲ ሰብኣይ ሪስፔክት ትህቦ ትኾንካ፣ ሰብኣይ ከም ስብእነቱ ትቕበሎ ትኾንካ እኹል እዩ። ካብ ቀደም ዝተወለድናሉ ሲ ሰብኣይ ኣርሓ ገዛ እዩ። ኣርሓ ገዛ እያ። ኮሚን ኣሚንና ዓቢና ሕጂ ናበይ ንኣንቂሮ ሰበይቲ ማዕረ ሰብኣይ ገለ ክብላ ኣይክእልን እየ። ብኸመይ በየን ተኣሚ በየን ሳይንስ እየ ክዛረበካ ኣይከውንኒ። ግን ከምኡታት ዘለዎን ሓሳባት ኣለዋ። ንኣንስቲ ሓሳባተን ከዓ ዘበላሽዋን ኣለዋ። ንኣሽቱ ዝመዛ ኣለዋ። ሽዑ ከምኡ እዩ ሓብያ ምሽ ሰብኣይ መፂ መፂ እንታይ ገብረለ ገለ ዓይነት ንዕቐታት ሕዘን። እንኳን ንዕን ንፃዓዲ ጠቐመን ፌሚኒዝም እንታይ ፌሚኒዝም። ናይ ብሓቂ። ስለዚ ከምዝታት ኣተሓሳስባ ወጊንክን ከምታ ኣብ ዓድኽን ብሰላም ትነብራ ዝነበርክን ምስ ወዲ ዓድኽን ናብ ካልእ ናይጀርያ ዶ ፃዕዳ ዶ ገለ ከይከድክን ምስ ወዲ ዓድኽን ብሰላም ክትነብራ ትኽእላ ኢኽን። ንዓኽን ከዓ ሓደ ሰብ ኣምላኽ ኣዳሊልክን ኣሎ እሞ ብሰላም ምንባር። ትምህርቲ ዘለዋ ቁርብተይ ጓል ኣንስተይቲ ደሓን እያ ኢልካ ኢኻ ትኣምንና ከምኡ ድብል እምነት ነይርና። ሕጂ ንዕልል ነይርና ብከምኡ ድመፅእ ስቕ ኢልካ ማለት እዩ። ንመን ምመረፅኪ? ከምኡ ሲንግል ማማ ንመን ምመረፅኪ? ኤርትራ ማለት ሓበሻ ድመረፅኪ ወላ ካልእ ዶ ገለ ኢልና እያ ማለት እዩ። እቲ ሓደ ናይጀርያዊ ድያ ገለ ምመረፅኩ ኢላትና። ምህርቲ እያ ምሽ? ከምዚ ዝበልኩ እያ ኢላትና ማለት እዩ። ሓበሻ ሲ በቃ ኣይትፈልጡን ኢኹም ፍቅሪ ዶ ገለ። ኣብሉ ንዓይ እንታይ በሃሎ ዝኾነ ኮንፊውዝ ዝገበረኒ። ንኣብነት ሳብ ገዛ ደቃ ተዕብላ እሞኒ ሰብኣይ ድማ ስራሕ ይሰርሕ ኣሎ። ኣይመልኣሉ። እቲ ዝሰርሖ ዘሎስ ኣይመልኣሉ። እንታይ ክገብር ሽዑ ክመልኣሉ ስራሕ ክውስኽ ኣለዎ። ብክልተ ጨባጨብ ማለት ንክመልኣሉ። ማዕረ ክንድኡ ሽዑ ገዛ ይረክብ ዶ ንደቁ ንዓን ግዜ ምሃብ? ሕጂ እንታይ ድየ ርድኦ ዘለዋ ኖ? ካልኣይ ፍቅሪ ኣብ ምንታይ ትሕልፎ? ኣብ ግዜ ዕርክነት ከለካ ምሽ? ሽዑ እቲ ዘድልየካ ፍቅሪ፣ እቲ ዘለካ ስታይ። ሽዑ ኣብ ሓዳር ምስ ኣተኻ ግን ሰብኣይ እቲ እንክብካቤ የርእየካ እዩ። ኣብ ስርሑ ኢሉ ደቁ ይሓቁፍ፣ ኣብ ስርሑ ኢሉ፣ ማለት እሱ ጥዑይ ሰብኣይ እዩ ዝነግረካ ዘሎ። እቶም ካልእ ሰኺሮም ዝኣትዉ ገለ እሱ ካልእ መደብ እዩ። ያ። እዚ እቶም ጥዑያት ጥራይ ወኪልና እዩ። እቶም ጥዑያት ወኪለ እየ ዝዛረብ ዘለኹ። ያ። ይህበካ እዩ። ተገደደስ፣ I don't know፣ ፍቅሪ የርእየካ እዩ ሰብኣይ። ይሓልየልካ፣ ይንከባኸበካ፣ እንታይ ከምፅአልኪ፣ እንታይ ገዝአልኪ፣ ገለ መለ ገለስ ትብለን ኢኻ። ካብዚ ወፃኢ እንድሕር ሃልዩ ከዓ ይንገራና እሞ ነምፀለን። እንታይ ፀገም ኣሎ? እንታይ ደባእስ፣ እንታይ ዘኳር ኣለና? ንምንታይ ግን ቅድሚ እቲ ኦነስት ኮይንካ ምዝርራብ ሲ ኮፍ ኢልካ ማለት እዩ? ያ፣ ትውሕደለይ ኣለኻ ፍቅሪ። I know። ግዜ ትበንን ኣለኻ። ይበሃል ዶ ከምዚ ይበሃል ዶ ኢልካ ተሓቲትካኒ፣ ውሑዳት ሰባት እዮም ዝበሃሉ ዝኾኑ፣ ውሑዳት ሰብ ሓዳር ገለ እዮም ዝበሃሉ። መብዛሕትኡ ከይተባሃሉ እዮም ዝፈላለዩ። ምክንያቱ ኮፍ ኢልካ እንድሕር ኣብ ሓንቲ ጣውላ ሲ ኣብ ዝኾነ ይኹን ማለት እዩ፣ ዕግበት ተዘይተሰሚዕዋ እታ ጓል ኣንስተይቲ በቃ ናታ እኮ ኢኻ። ምስ መሓዛ ኮይና ኣይኮነትን እኮ ክትዛረበካ ደላ። በቃ ናታ ስለ ዝኾንኩ ኮፍ ተብለካ። ኮፍ ኣቢላ ድማ በቃ ርእሲ ርእስኻ ትረኽበካ ማለት እዩ። ግደፎ ዋላ እቲ ሓደ ስራሕ። በቃ ሸነካ ኣለኹ። ሽዑ እንታይ ድኹን ክርዶ ይጅምር እዩ። I know, I know። ግን ከምኡ በቃ ከይተባህለ ከሎ ገለ ክላዚ ይርድኦኒ። ብምልክት ዳሞ ከመይ ገይሩ ኢኻ ክርድኣካ? ክርድኣካ። ሕጂ፣ እቲ ዘይምዝራብ እዩ በቃ ኮፍ ኢልካ። ያ። ንሆም ሕጂ ዝኾነ ነገር ምስ ሓዳር ከለኻ ምሽ፣ ሰበይታ ኮፍ ኢላ ዋላ ቡን እንዳሰተኻ፣ ያ። ንሆም ከምዚ ከምዚ ናትካ ሳይድ ፀሪቑ ኣለኹ። ከምዚ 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 ተዋሕደለይ ኣለኻ። ከምዚ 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 ይጎድለካ ኣሎ። ስለዚ እዚ ኣስተኻኽሎ። ትኽክል። ወላ ሕጂ ተዘይኮነ በብቑሩብ ግን ክተስተኻኽሎ ፈትን። ሓገዝ እንድሕር ደሊኻ በቃ። ሓግዘካ፣ ያ። ናይ ብሓቂ ብሰላም መንገዲ ተተዛሪባትኒ ሰበይተይ ንዓይ፣ ንሆም ከመይ ገይራ ኣነ ነገቲቭ ክምልሰላ? እሰይ ቀዳምነትካ። ኦኬ፣ ፅቡቕ። እቲ ጉድለታተይ እንቋዕ ነገርክለይ፣ ሰብ እየ፣ ክጋገ ክእል እየ፣ ኣምላኽ ጥራሕ እዩ ዘይጋገ። ከስተኻኽሎ ክፍትን እየ። ኣይዋ። ኣምላኽ ይሓግዘኒ ኢኻ ትብላ። ኣነ ከምዚኣ ምበልኩዋ። ሕጂ ገሊኦም ከምዚ ክበኣሱና እዮም፣ ክሃርሙና እዮም፣ ገለ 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 ዝበሃል ነገራት እንዲ ከምዚ ሸቐጥ ኮይኑ ይስምዐኒ። እንታይ ኢና እሞ ብሰላም ትዛረበካ ኣለ፣ ብሰላም እያ። ገንጨርጨር ተኾይና ካብ ገንጨርጨር እያ ክትምልሰላ እዚኣ እያ። ሕጂ ኩሉ ግዜ ሰበይትኻ የውርደልካ እንዲ ዝበሃል። ሰበይቲ ይሃበና። ናይ ብሓቂ። ረናዳ ሰበይቲ። ንሳ ከዓ ይህን ሚሂን ትብል ሰበይቲ ቡን እንዳፍለሐት ድያ። ወላ ዓራት ደቂስካ። እቲ ስኢልካ ዓራት፣ እቲ ዓራት ጥራሕ እዩ ሰብ ዝሓስቦ። ኮፍ ኢልካ ካብ ዓራትካ ከዓ ትላዘብ ብዙሕ ግዜ ንዘለካ። ናይ ብሓቂ። ክፍታሕ ይከኣል እዩ። ቀሊል እዩ። በያ ብልቢ። ኣብተን ደቂ ኣንስትዮ ኣብ ከምኡ ዓይነት እዩ ግን ያልከን፣ ክንውድኣ ኢና። ኣብ እቶም ደቂ ተባዕትዮ ኸ ከመይ ዓይነት ሓሳባት የካፍሉ? ከመይ ተኾነ ኢሎም? ደቂ ተባዕትዮ በቃ እንታይ ይብሉኻ? መብዛሕትኦም ኣነ ዝሰማዕኹ በቃ ኣብ ኣፍሪቃ ከለዋ ካልእ ዓይነት ሰባት እየን ነይረን። እቲ ናይ ቀዳማይ ዓለም ምስ መፀ ግን ኩሉ ነገር ድዩ ክሳይ ኮይንወን፣ እቲ ሕጊ ገለ መለ ገለ ምሳኽን ምስ ተባሃላ ድየን ኣሻኒዶም፣ ሸኺረን፣ ያ። በቃ ካልእ ሰብ እየን ኮይነናና እዮም ዝብሉኻ። ሕጂ ንዖም ዝተረኣዮም ክኸውን ይኽእል እዩ፣ I don't know፣ ኣነ ከምኡ ይፈተንክዎን። ግን ኣነ እውን ዝሰማማዕ ይኸውን እዩ ይብል ምስኦም። ምክንያቱ በቃ እታ ላይፍካ ክትዝክራ ኣለካ ናማ። ካብ ካናዳ በቃ ንሰበይቲ ሕጊ ስለ ዝተባሃልኩ ነብዚ መፅአ ፈንጠርጠር ክብል የብለይን። እቲ ኣካይዳ እዩ ዘካይዶ። ምናልባት ዝብድለካ ተልዩ ካብ በቃ ካብ መስመሩ ዝሓለፈ፣ ያ። ሬድ ፍላግ ተሓሊፉ ሽግር የብሉን። ንዓኻ ሴፍቲ ነታ ጓል ህባነ። ሴፍታ ክትሕሉ ከም ዘለዋ፣ ፖሊስ ነጊራ፣ እዚ ሰብ እዚ የስግአኒ እዩ፣ ሓደጋ ይከጥፈኒ ክእል እዩ፣ ገለ መለ ክትብል ትኽእል እያ፣ መሰል ኣለዋ። ኩሉ ነገር ሰላም ከሎ ግን ሰላም ዘይደልዮ ተልየን፣ ንሰን እተን ጥፋተኛታት ማለት እዩ። ናይ ብሓቂ። ስለዚ ብክልቲኡ ሳይድ ዘሎ እቲ ጌጋታት ክልቲኦም ተላዚቦም ክፈትሕዎ ኣለዎም እየ ዝብል ናተይ ሓሳብ ማለት እዩ። ናይ ብሓቂ። ኣብቲኡ ግን ኣብቲኡ ግን። ካብቲ ንሕና ካብ ስድራና፣ ናይ ስድራና ነገር ሲ ወላ ኩሉ ኣይንወሰዶ ምሳሌ እቲ ኦልድ ዝኾነ ካልቸር ግን ገለ ነገር ሲ እቲ ወላ ኣብዚ ሰዓ-፣ ወላ ኣብዚ ዘመን እዚ ክሰርሕ ድኽእል። ተረዲኻና ሓሳብ? እቲ ኦልድ ካልቸር ዝብለካ ሲ ኣሎ ምስ ገለ ገለ ጓል ክትፀፍዕ ኣለዋ፣ ክትገልደም ኣለዋ፣ ገለ ምሳሌ በዓል እሱ ኮሚታት ረሲዕና ገለ ግን እቲ ኣገዳሲ ነገር ኣቦኻ፣ ኣቦይ እንድሕር ጅግና ነይሩ ሲ ወላ ክንዲ ኣቦ ኣይኹን። ኣትሊስት ግን ክንዲ ፅፍሪ ኣቦይ ክኸውን ክፍትን እየ። ሴም ቲንግ እታ ሰበይቲ ድማ ትኽክል። ኣብዚ ዝበልካዮ ዝተዘረብ ገለ መለ ገለ ሰሚዐ ወላ ኣነ። ወይ ኣብ ሞተር። ንዓኻ እኮ እቲ ዋጢ ሽግር ክመፀካ። ንምንታይ ኩሉ ነገር ብሰላም ዝፍታሕ ከሎ ገዲፍካ ላ ገዛ ዋላ ወፂኻ ህይወትካ ዘይትመርሕ ክኾነልካ ዘይክእል ተኮይኑ ማለት እዩ። ወይ ህይወትካ ተኣሲርካ፣ ህይወትካ ኣበላሽኻ፣ ንዓ ምስኣ ተፈላሊኻ ኣለኻ፣ ርእይ ክንደይ ዕንወታት ጌርካ ኣለኻ። ናይ ብሓቂ። ወይ ንዓ ቀቲልካያ ኣለኻ፣ ወይ ኣጥፊእካያ ኣለኻ። ሽዑ እቲ ደም ይሰደካ ድዩ? ፋሚሊ ከምስኻ ከመይ ይምክትሉ? ገለ ብዙሕ ነገራት ኣሎ። ሓሸውየ ሽዑ ዝመፅእ ገለ። ሰላም ከላእዲ በስመ ኣብ ገለ ኢልካ ጸሊኻ ካብቲ ኩነታት ክትእለ ኣለካ። ካብቲ ሕማቕ መንፈስ፣ ያ። ብሰላም ክትፈላለ ኣለካ። ናይ ብሓቂ። ኣብ ሓሸውየ ትኣቱ ኮንካ ግን ዜሮ ዜሮ ንዓኻ ሃስየካ እዩ፣ ነታ ፋሚሊ ከዓ ዝኾነ ሽግራት ከጋጥማ እዩ ማለት እዩ። ስለዚ ተኸባቢርኩም፣ ተፋቒድኩም፣ ተሳኒኹም ኪዱ ክብሎም ደለ ማለት እዩ። ናይ ብሓቂ። ወላ ኣብዚ ብዙሕ ግዜ ኢና ንሰምዖ፣ ንሕና ግን ናቶም ናይኩም ኣማኽሪ ስለ ዘይኮና ጀስት ዘሎ ሃዋህዊ ግን ኩልኻ ዋይዝ ምዃን ይመስለኒ። ያ፣ ደድሊ ናይ በቃ ብሓቂ። ዋይዝ ምዃን። ክንዲ ዝዓበኻ ዕበ፣ ክንዲ ዝበጻሕካ ኣብጻሕ ገለ ኣብ ህይወት ግን ዋይዝ ምዃን ኣገዳሲ እዩ። ኢሞሽናል ዘይምዃን ማለት እዩ። ኢሞሽናል ዘይምዃን እያ። ያ ንኹሉ ምስትውዓል። ኩሉ ግዜ ከዓ እኮ ከምዚ ሰበይቲ ኣማን ጫቅጫቃ ገለ እምበር ኣሰብኡት ኣወዳት ደሓን ኢና ምሽ ምፅዋር ከምኡ ኮይኑ ይስምዐኒ። ከምዚ መኛካ ሰበይቲ ንፈቱን ኢና፣ ተሓሚ ሰበይቲ ንፈቱን ኢና። እታ ዘላትና ስራሕ ሰሪሕና ምስኣ ተፃዊትና። ኣንተ ወይ ንዓሊ ነይረ ሆሊፈካ ደኣ እምበር ያ። ኣብ ቤተክርስትያን ገለስ ሎማዓንቲ ሆሳና እዩ ነይሩ። ባይ ዘ ወይ፣ እንታይ ያ፣ ትበሃል? ናይ ብሓቂ ያ። ሆሳና። ርሑስ ናይ ሓንቲ ሰሙን ሆሳና ተሪፋትና ኣላ ጾም። ያ፣ ያ፣ ያ። ጾም ነይሩ። ሕጂ ሲ ክንቅበሎ ከለና እዚ ናይ ሆሳና እዚ ሲ እንታይ ዝበሃል ሽሙ? ያ፣ እዚ እንታይ ዝበሃል? ኣንተ ረሲዕናዮ እኮ። ሽግ ድዩ ዝብል? ሽግ። ሽግ ዝበሃል ሽግ፣ ምሽ? ሽግ። ኦኬ። ረሲዕናዮ። ሽግ። ክንቅበል ከለና ገለስ ኣብ ደቂ ተባዕትዮ ጽቡቕ ነይሩ። ኣቕሽሽቲ ዲያቆናት መጺኦም ይህቡኻ፣ ትቕበል፣ ወዲኻ ኣለኻ፣ እስኻ ተመሓላልፋ ማለት እዩ። ናይ። ደይወሰደ ገለ እናበልካ። ቢላ ነይሩ። እዚ ትዕለን ነይራ። ጫጭ ብላ ነይሩ። ትዕለን ነይራ፣ ወላ ብሱጣና ራይድ ገይረ ገለ ነውፃኹስ። ኣንተ እንታይ ወሪድና ኢላ ብኒ። ገለ፣ ገለ በቃ። እንታይ ወሪድና ማዕረ ክንዱ፣ ወላ ምስማዕ እኮ ኢና ኣቢናዮም ነቶም ኣቕሽቲ። እንኳዕ በል ንዓና ኣይሃቡና ነቶም ኖርማል ሰባት እሞኒ ክንበክ እንከለና፣ ኣቲ ኣይትረብሻ ገለ ምበልና። ኣንታ ዋላ እሶም ኢሎም እንዲዮም፣ ኣይትረብሻና እኮ እንዳበሉ እዮም ሂቦም። ግን ምስማዕ ኣቢና ገለ ኮይና ዝብለኒ ነይራ። ሕጂ ሳይ እኮ እዩ፣ ኣወዳት ሕጂ እንታይ መሲልካ ኣለና፣ ከምዚ ሰበይተይ ክሰምዓ ክእል እየ፣ ሕጂ ተንውሐለይ ግን የብላን ዘረባ። ቱማች ክኾን የብሉ። ቱማች ክኾን የብሉ። ንዓኦም ዝሓለፈ በቃ፣ እኔ እኳ ጥረ ገለ ክትብለኒ እየ። ያ። ግን እቲ ትዛረቦ ሰንስ ዘለዎ እንተኮይኑ፣ ሜክ ሰንስ ዝህበኒ እንተኮይኑ፣ ክሰምዓ ክእል እየ፣ ሽግር የብሉን። ሕጂ ጫጫታት ገለ መለ ኣይኮንና። ከምዚ እንዲኦ ከምኡ ዝፈትዉ ሰባት ኣለዉ ድዮም? I don't know። ያ። ከምዚ ንጹር ነገራት ትነግረኒ። ክሊር ዝኾነ። በቃ ከምኡ ኣነ ከዓ ክሊር ይምልሰላ። ከምኡ ኢና ንደሊ። ሕጂ ዘይርዳእኻ። ሕጂ ሰበይተይ ምሳይ ነዊሕ ዓመታት ተገይራ ወይ ብዕርክነት ቅድሚኡ ገለ ነገራት ናትካ ፈልጥ እየ ምሽ። ሰበይተይ ሕጂ እንታይ ትፀልእ፣ እንታይ ትፈቱ ተንብብ ኣለካ። ገለ ዝተንብብ ኣለካ። ድዕላ ዳሎ ሰልችዋ ከም ዘሎ ኣይሰልችወትን ገለ ከምኡታት ኣየንብባኻን እየን ቅልጥፍ ኢለን። ሕጂ ከምኡታት ከዓ ኣሎ የጋጥም እዩ። ወላ ይጋጥመኒ ወላ ንዓይ። ከምኡታት ስለ ዘሎ እዚታት ከዓ ምሽ ኣለካ እንዳተረዳዳእካ እንዳተኸባበርካ፣ ብፍላይ ከዓ ሓዳር ክትሓስብ ከለካ ክተፍቅር ከለካ ገለ ስኢልካ ብሓነ ኒታ ክተፍቅር የብልካ። ነቲ ሰብ ፅቡቅ ጌርካ ፍለጦ፣ ግዜ ሃቦ፣ ኩሉ ነገራት ወዳዲእካ ኣቅረቦ ነቲ ሰብ። ድሕሪኡ ዕዉት ሓዳር ደይ ክበካ ስኽእል እዩ። ደይ ባላሸው ሓዳር ገለስ ኣምላክ ክበካ ክእል እዩ። ናትካ መንፋዕት ከዓ ትውስኸሉ። ኣይሆ ብቕፅል እዩ። እንታይ እሞ ከጋጥም እዩ ድሕሪኡ? ስትሮንግ ሓዳር ማለት ንኣብነት ሓዳር ክኸውን ይኽእል እዩ። ክኸውን ይኽእል እዩ። ካብ ናትካ ኤክስፐሪንስ ንኣብነት ወላ ኣብ ሪሌሽንሽፕ ኣለኻ ክትከውን ትኽእል ኢኻ። ብታዕቲ ርእሲ ድማ ስለ ዝኾነ ኣብ ዓርክነት ፅቡቅ ጌርካ ተፋሊጥካስ ኣብ ሓዳር እንታይ ክብትነካ ይኽእል? ምቅያር? ኣብ ሓዳር በቃ ምናልባት ከምኡ ይብልዎ እዮም። ከምዚ ኣብ ዕርክነት ለ5 ዓመት 6 ዓመት ጌርካ ኣብ ሓደ ምስ በፅኻ ግን ኣብ ሓደ ገዛ ምስ ኮንካስ? በቃ ልውጥ የብላ እየን ገለ ገለ ብሉካ እዮም። ያ። ባነ ስጋ ኣብቲ ሓዳር ኣብ ዕርክነት እየ ዘለኹ እምበር ኣብ ሓዳር ኣይበፃሕኩን። ሓዳር ምስ ኣተኹ እየ ሽዑ እየ ክሪኦ ዝኽእል። ግን ናይ ብሓቂ ኣብ ዕርክነትካ ትፋቐርተ ነርካ እንታይ ክልወጥ ኣሎ ኢልካ እሞ ትሓስብ ኣይመስለንን። ውሕዳት ነገራት ከጋጥም ይኽእል እዩ፣ ግን ፈቲሕካዮ ምስ ክትከይድ ትኽእል ኢኻ። I don't know፣ እቲ ምፍላይ ናይ ብሓቂ ደሊኻ ተኾንካ ገለ ተዘይኮይኑ፣ ትፈላለዩ ነገር ሲ ክንደየናይ ከይህሉ። ናይ ብሓቂ ትፋለጥ ኣለካ እንተ ዝበልኩኻ፣ ከይተፋለጥካ ሲ ኢልካ ቅልጥፍ ቅልጥፍ ኢልካ ትገብሮ ነገራት ግን ዋጋ ክፍለካ ስለ ዝኽእል። ክንደይ ክወስድ ኣለዎ ዝብል ንስኻ ኣብ ዕርክነት? ኣብ ምዝዋር? ያ። ኣነ ዳ 2 ዓመት ምበልኩ። ሚኒመም ወላ ማክሲመም? ማክሲመም ድሓን። 2 ዓመት ልዕሊ ሲ እኹል ኢና ኣብ ሓዳር ዝኣቱ። ድሕሪ እሞ ጫማ ሃይትሕቅ። ኣብ ምዛር ጥራይ ጫማ። ያ፣ ዓመት ወላ ክትገብር ትኽእል እንዲኻ፣ ግን ፅቡቅ ጌርካ ነቲ ሰብ ክትፈልጦ ኣለካ ገለ። እቲ ዕድመኻ እኹል እዩ። ትፈልጦ ዶ ፅቡቅ ጌርካ ንሰብ? ላይክ፣ ብዛዕባ እሱ ስለ ዝኾነ ኣብ ሓደ ብምሉእ ክትፈልጦ ይትኽእል እንዲኻ። ብፍላይ ኣዋልድ ከዓ ዳርጋ ውሽጠን ቀቢረን እየን ዝመፃኻ። እቲ ናይ ብሓቂ ጠባየን ድሕሪ ሓዳር እየን ዝረኣኻ ገለ እዮም ዝብሉኻ ኣብ ዕላላት እምበር ንሕና እኮ ይበፅሕናየን ግን፣ ከመይ ጌርካ ኣይትፈልጦን ኢኻ። ኣይትፈልጦን ኢኻ ሰብ ምሽ? ገለ ነገር ሲ ሓበልካ ክእል እዩ። ኣነ ዝዝክሮ ሲ ሓደ ግዜ ንዕሊ ነርና ገለ መለስ ገለ ሕማም ነይርዎ እቲ ወዲ ከይነገራ ነታ ጓል። ሽዑ ሓዳር ምስ ገበሩ ገለ መለ ገለ መለ ድሕሪ ነጊርዋ፣ ዋይ ሕጂ ነጊርካኒ ኢላቶ። ኣብ ግዜ ዕርክነት ከለና ሲ ዘይትነግረኒ። እንታይ ሽግር ኣሎ? ንምንታይ ሓቢእካለይ? ገለ ኣሎ። ብወዲ ሸነኽ ይሕባእ፣ ብጓል ይሕባእ፣ ገለ መለ ገለ ነገራት ኣሎ። ግን ናይ ብሓቂ ብፍላይ ተቐሪብካያ፣ ናይ ብሓቂ ሰበይ ኢልካ ተቐሪብካያ፣ ትነግራ፣ ትዕልላ፣ ኩሉ ነገር ሓሶት ከይሓስኻ፣ ሓቂ ላይፍ ትዕልላ፣ ንሳ ተሓስያትካ ንዓ ኣመልከት። ናይ ብሓቂ ጥዒት ሰብ እያ እዚኣስ፣ በዓልቲ ሓዳር እያ፣ በዓልቲ ኪዳን እያ፣ ስጋ ኣብ መወዳእታ ሞተይ ምሳይ መሪፀ እያ ገለ ትብል ተኾንካ ግን ትዕልላ እንታይ ፀገም ኣሎ? ኤግዛክትሊ፣ ኤግዛክትሊ። ኩሉ ሓቀኛ ምዃን። ኣለዎን ክሓባብለንን ክዕልላኻ ኣለዎን ማለት እዩ። ኣወዳት ሓሰውቲ ኢኹም ገለ መለ ገለ ገለ እየን ዝብላኻ። ያ፣ እንታይ ይረኣየካ ላይክ ብኣና ፅቡቅ ጥራይ ንዛረባ ኣለና። ኣብ ደቂ ተባዕትዮ ከ ሕማቅ ነገር ኣሎ ዶ ትብል? ከመይ ማለት? ንኣብነት እንታይ ክብለን ፀኒሕና፣ ሰን ይጨቃጨቃ እየን፣ ከምቲ ንስኻ ክትርድእን ትፍትን ንሰን ኣብ ቀልጢፈን ሓዳር ምስ ኣተው ዶ? ስፔሻሊ ንሪኦም ኢና ምስ ደቂ ተባዕትዮ፣ ናይ ቁማር ኣለዉ፣ ንፉዓት ደቂ ኣንስትዮ ደይኮነሎም፣ ንፉዓት ደቂ ተባዕትዮ። ከምዚ ንፉዕ ሰብኣይ ሲ ንፍዕቲ ጓል ኣይተጋጥሞን እያ ሳምታይምስ። The same thing ነታ ንፍዕቲ ጓል ኣንስተይቲ ድማ፣ ሕማቅ ሰብኣይ ደጋጥማ ኣሎ። ሕጂ ኣብ ደቂ ተባዕትዮ ዝረኣየካ ጉድለት እንታይ ኣሎ ንደቂ ኣንስትዮ? እዋይ፣ ከምዚ ብዝያዳ ግዜ ዘይምሃብ ኮይኑ ይስምዐኒ። ካልእ እዚ ሰኺርካ ገለ ምእታው ገለ፣ oh my goodness። ኣሎ? ኣሎ። ኣሎ፣ ዛሪ፣ ያ። ኣሎ። ምክንያቱ ደቂ፣ ኣነ ሓደ ሓደ ግዜ ወላ ደጋጥመን ዝነበረ ኣብ ኣስመራ ዝዝክሮስ ንደቆም ባኒ ገዲፎምሲ፣ ደቆም ባኒ ደይበልዑስ እሶም ኣብ ባር ሓዲሮም ውዒሎም ይኸዱ ንገዝኦም። ከምኡ ሰባት ነይሮም። ዝፈልጦ ሕጂ ከምዚ ኢልካ ሓዳር ከመይ ጌርካ ትገብር? መጀመርያ ገዛኻ ተፃፍ ምሽ እኹል ትሩፍ ተሊካ ኣብቲ ክትዘናግዐሉ ዘለካ ግዜ ትዘናጋዕ ትኽእል ኢኻ። ከምዚ ከቢድ እዩ። ቅድሚ ደቅኻ ንባር ትሰርሕ ተኾንካ ገለ ከቢድ እዩ። ቅድሚ ደቅኻ፣ ቅድሚ ሰበይትኻ ንባር ትሰርሕ ተኾንካ ገለ መለ ከቢድ ይኸውን። ወላ እስቲ ሓለኻዮ እቲ ሓዳርሲ ብዙሕ ግዜ ኣለና። ምዝንጋዕ ተደሊኻ ትዘናጋዕ ትኽእል ኢኻ ገለ መለ። ኣብቲ ዘድልየካ ዘይኽፍእ ግዜ ገለ ተዘናጊዕኻ ከይሰኸርካ ነብስኻ ፈሊጥካ ሰለስተ ኣርባዕተ ሰቲኻ ተዘናጊዕካ ክትምለስ ትኽእል ኢኻ ተደሊኻዮ። ኩሉ ግዜ እታ ህይወት ትደጋግማ ተኾንካ ግን ሰበይትኻ እውን ክስልችዋ እዩ። ኩሉ ግዜ መፂኻ ተምልሰላ ተኾንካ ኣብ ዓራት ኩሉ ነገር ስልችዋ ኢኻ። ንዓ ክንደይ ግዜ ኣሞት ከባኸበካ። ኣይዋ። ክንደይ ከም ዝተፃዊረን እንድኸዳ ሰባት ኣለዋ። ኣብ መወዳእታ ምስ መረረን ዝፈትሖም። ዝፈትሖም፣ ያ። እንጂ ከምስታት ከዓ ክግበር የብሉን። ኣብቲ ሓዳር ተኣቲኻሲ ሲሪየስ ክትሕዞ ኣለካ እቲ ሓዳር። ቅድሚ ኣብ ሓዳር፣ ማለት ሲሪየስ ኮይንካ ምንባርካ ማለት እዩ። ቅድሚ ዕርክነት ኣሎ ገለ። ንሓዳር ስትሮንግ ክገብሮ ዝኽእል ነገራት ኢልካ ትኣምኖ ነገር እንታይ ኣሎ? እምነት፣ ክትተኣማመን ኣለካ። ፍቕሪ ክህልወካ ኣሎ። ፍቕሪ ቀንዲ በቃ ወሳኒ። ሓደ ይፍቂሩ፣ ሓደ ደይፍቀረ ገለ ክኸውን የብሉን። ብክልቲኻ ፍቕሪ ክህልወካ ኣለዎ። ምክብባር ክህልወካ ኣለዎ። በቃ ካብዚአን ንላዕሊ ድማ እንታይ ኣለዋ? እምነት፣ ምክብባር፣ በቃ ኣገዳሲ። ሕላይ ነንሕድሕድካ ኣገዳሲ እዩ። ካብዚ ወፃኢ እሞ እንታይ ኣሎ? ከምቲ ንዓ ክስምዓ ዘይትደልዮ፣ ኣብኡ ድማ ክስምዖ፣ ላይክ፣ ከምቲ ንዓ ክስምዓ ዘይትደልዮ። እሴ ንኣብነት ደኺሙ ከሎ እንድሕር፣ ትኾን ደሊ ሃልያ ካብኣ፣ ካብኡ ማለት እዩ። እሳ ክትደክም ከላ ከምኡ ክሓታ ከሎ ክስምዓ የብሉ። ተረዲኻኒ ሓሳበይ? ያ። መብዛሕትኡ ግዜ ፀገም ደጋጥም ኣብ ዝኾነ ነገር ሺ እቲ ኣነ ኣባይ ክኸውን ዘይደልዮ ኣብ ሰብ ይገብሮ እሞኒ ፅባሕ ንጉ ኣባይ ከምኡ ዓይነት ክፍጠር ከሎ ድማ ይሓርቕ ወይ ድማ እንታይ ዝበሃል ይኸውን። ከምዚ ምሻሉ ኢሞሽናል ይኸውን ወይ ከዓ ገለ ይኸውን። ኩሉ ግዜ እቲ ናትና ነገራት ሲ ኣብቲ ካልኣይ ኣካል ድማ ጌርና ንፍትኖ ይብል ኣነ ማለት እዩ። ተረዲኻኒ? ግዜ ኢላ ትሓተካ ምሽ ግዜ ዲሃብካኒ ነብሳ ትፈትና እስከ ኣብታ ኣነ ዘለኹ ክልተ ስራሕ እንዳሰራሕኩስ ካብ ይምፅእ ግዜ ኸባ ኣትሊስት ትሓግዘኒ እሞ ኣነ ከቋርፅ ሽዑ ግዜ ንራኸብ። ሕጂ ከምኡ ደይ ምዃን እዩ እቲ ቀንዲ መስለኒ። ኣይ ኖ። ነብስኻ ቀያየርካ ደይ ምፍታን ዶ ይኸውን? ዝበልካዮ ሕጂ ሰብኣይ ኩሉ ግዜ ስትራግል ፈቱ እዩ። ብዙሕ ነገራት ይገብር እዩ ገለ። ክልተ ስራሕ ዋላ ሰሪሑ ገለ ንደቁ ይህብ እዩ ዕድል። ያ። እሺ ዕረፍቲ ከዓ የድልዮ እዩ ከም ሰብ ክትርድኦ ኣለካ። ገዛ ሙሉእ ተሸኪሙ እንዳኸደ ገለ ከዓ ኣሎ እቲ ምሻለካ ጾር ዝበሃል ነገር ኣሎ። ኩሉ ግዜ ፐርፌክት ይኮንና ደቂ ሰባት። ገለ ነገር ወላ ሙሉእ መሊእልካ ገለ ትጭነቀሉ ነገራት መፀልካ እያ ሓደ ግዜ ኣብቲ ሰብ ውሰን ማለት እየ። ወላ ንእሽተይ ኣነ ሕጂ ዶ መዚእተ በአን ክሕጎስ ክዘልል እኽእል እየ። ኤግዛክትሊ። ከምቲ ሕጂ ገሊኡ ሰብ ከምዚ ብዙሕ ዓመታት ሰሪሑ እዩ ለውጢ ምሽ ድየ የምፅእ ገለ ትሪኦ ናብ ስትረስፉል ክኸውን ይኽእል። ሽዑ ክንዲ ዓመታት ጊላ ኮይነ ሰሪሐ፣ እንዳኣዘዙኒ ሲ ወላ ሓንቲ ስጋ ሕጂ ከዓ ትርፊ የብለይን ገለ መለ ናይ ከምኡታት ሕጂ ከምስታት ክሕልዎም ኣለዎ ንብላስ። ወይ ከዓ ማዕሪኡ ወፂአን ክሰርሓ ኣለዎን ገለ መለ ሽዑ ከዓ እቲ ፌሚኒዝም ሽዑ ሰርሕ ድዩ ማዕረ ይኸውን፣ ግበና። ማዕረ ይኸውን። ማለት ሲ ያ ሰበይታ ከዓ ምሳኻ ኮይና ትቃለስ ኣለዋ። ኤግዛክትሊ። ኣብቲ ሰብኣይ ጥራሕ ክምርኮስ የብሉን። ኣነ ደስ ዝብለኒ ሰበይተይ ኮፍ ኢላ ደቀይ ብስነ ስርዓት ክትዕብየለይ ገለ ደስ ዝብለኒ። ግን እቲ ላይፍ ከምኡ እዩ። ይከኣል ዶ ብኡ? ከምኡ ይፈቕደልካ ዲኻ ኣሎ። ኣይፈቕደልካ። ሕጂ ያ። ወፂኣ ትመሃር፣ ደቅኻ ኣትሊስት መኪና ድራይቭ ጌራ ተብፅሐልካ ተኮይና፣ ቤት ትምህርቲ ገለገለ ሓገዛ ሓገዝ ትገብረልካ ተኮይና፣ ያ። ሓደ ንዓ ወላ እቲ ሓንጎላ ፅቡቅ ይኸውን። ኣብቲ ገዛ ወይ ሃውስ ዋይፍ ኮይና ኣብኡ ክትነብር ሲ ከቢድ እዩ። ያ፣ ዛትስ ዋይ ይኸውን። ምንቅስቃስ ንዓ ቀዳማይ ዓለም ሲ ሓንጎላ እንግሊሻ ተማዕብለሉ ክሳዕ እቲ ዘለና። ድሕሪ 10 ዓመት ዲና ክንምለስ፣ 6 ዓመት ዲና ክንምለስ፣ ክንነውስ በቃ ዝፈልጦ ሰብ የለን። በቃ ሰዓታ ዘለና ግን እታ ግዜ ተጠቂምና ሰበይትን ሰብኣይን እንዳተንከባኸቡ ንሳ ትሕግዞ እሱ ይሕግዛ ከይተወፃፅኦስ ክኸዱ ኣለዎ። ኤን ሜን እንዳተባሃልካ። ያ። ያ፣ ቅድሚ ናብ ካልእ ጃምፕ ምግባራ ናይ ቦርዳት ኣላትኒ። ኣብዚ ብመዓዝ ኢኹም እንዕልሉ ነይርና ሲ? ከምዚ ሓላፍነት፣ ሰብ ኣብ ሓንቲ ሓዳር ኮይንካስ ሓላፍነት ድማ ናይ ካልእ ሰብ ምስካም ማለት ለሰይ ናይ ኣሕዋታ ድዩ ኣዝማዳ ድዩ ገለ ደይገበርካሎም ገለ ድማ ይመፅእ እቲ ምብትታን ኣብዚ ዓዲ መስለኒ። ምናልባት ሰሚዕካዮ። ኣነ ሰበይቲ ኣላ ምጆ ንዓይ። ኦኬ። የሕዋታ ድማ ወይ ድማ ካልእ ኣካላ ድማ ኣለዉ ቤተሰባ ድዮም ገለ። ኣነ ሰብኣይ ኮይነ ንዕኦም ስለ ደይገበርኩሎም ወይ ድማ ስለ ደይኣኸለኒ ንዕኦም ንምግባር ፕሮሰስ ማለት እዩ። ፕሮሰስ፣ ኣይ ሚን፣ ገንዘብ ምሕላፍ ገንዘብ። ማለት ሓወላ ድዩ ገለ ኦኬ። መለ ገለ። ብኸምኡ ገዲፋት እንትኸይድ፣ ብኸምኡ ገዲፋቶ ዝኸደ ሰብ ኣሎ፣ ስለ ዝኾነ። ኣሎ፣ ሰሚዐ። ከምዝታት ኣሎ፣ በቃ እቲ ናይ ፋይናንስ ኮ ኢልልካ ነይረ ኣንተ ወይ። ንምንታይ ናትካ ቤተሰብ ሰዲድካ ናተይ ቤተሰብ ገዲፍካዮም? ንምንታይ ናትካ ፋሚሊ ሰዲድካ ናተይ ፋሚሊ ገዲፍካዮም? ገለገለ ዝበሃል ኣሎ ሽግራት። እንዲ I don't know ከመይ ተሰማሚዕካ ወላ ብሪጋድ ኢኻ እንዳብረኻ ክትሰደሎም ገለስ ትለዛዘበሉ እዚ ነገር እዩ። ካልእ ዓብ ነገር ከባእሰካ የብሉን እምበር እዚ ወላ ሓንቲ። ናይ ብሓቂ ሰበይተይ ከም ሰበይተይ ተቐቢለያ ሲ ፋሚላ ናተይ ፋሚሊ ማለት እዮም። ከምኡ ሓስብ ኣነ። ናቶም ንዖም ሰዲደሎም ንፋሚለይ ሰዲደሎም ሲ ንዓይ ኩሉ ሓደ እዩ ትሰንሱ። ትኽክል። እንድዒ ዋ ብከምዚ ክትበኣስ የብልካን። ፋይናንስ ናይ ብሓቂ ቀሊል እዩ። ንምንታይ ሰብ በኣስ? ዓብዪ ኢሹስ ኣይወስዶን ኣነ። ካልእ ደኣ ከምዚ በቃ ተበዳሊልካ ሕጂ ኣለሰይ ኣነ ምስ ካልእ ጓል ሰበይተይ ተረኺባትኒ ገለ ገለ እዚ ከባእሰካ። ቺት ጌርካ እያ እምነት ሴርካ። ቺት ገለ ነገር እዩ ዘባእሰካ እምበር I don't know እዚታስ ናይ ፋይናንስ። That's why ድገርመኒ ሳምታይምስ እቲ ክደይ ይበኣስ ነገር ሰብ ከባታት እንቆላ ሓዳር ገለ። ኣለዉ እንድዮም ሕጂ ዝፈልጦም ሚክስድ ገይሮሞ በቃ ብሓንሳእ እቲ ባንክ ሰበይቲ ትቆፃፀሮ በዓል ይቆፃፀሮ ናይ ምንታይ ኣውፂኦም ናይ ምንታይ ኣውፅኦም ገለ መለ ኣብቲ ባንክ ስለ ዝፅሕፉልና ዝርእይዎ ኣለዉ። ዋይዳ እዚኦም ከምዚ ገይሮሞ ስለ ዝተሰማምዑ ስለ ዝተረዳድኡ ምሽ ኣብ ሰበይተይ ምሳይ ኮይና ኣብቲ ባንክ ናተይ ባንክ ክፈልየ ገለ መለ ገሊለያሲ ዋ እንደ ወዲ ናይ ቆልዑት ኮይኑ ስምዐኒ። ያ ማዕረ ክንደይ ሰብ ሓሚቖም ደሎ ኢኻ ትብል። ኤኒዌይስ ንግደፎ ደሓን እሱ። ምናልባት እሶም ክትገድፈኒ እያ ትሓስብ ድያ ገለ መለ እቲ ገንዘብ ኣብኡ ዘሎ ሒዛቶ ክትጠፍእ ድያ ኢሎም ጥርጣረ ድዩ ዘለዎም ኮይኖም እንዳተጠራጠርካ ትኣትዎ ሓዳር ከዓ ዋጋ ክፍለካ ክእል እዩ። ናይ ብሓቂ ተኣማሚንካ ልብን ልቢ ኣብ ቅድሚ እግዚኣብሄር ተማሒልካ ኣቲኻ ከይጠልመኪ ተሰንኪልኪ ብጎንኺ እየ ገለ ኩሉ ቃለ መሓላ ኣብ ቅድሚ ኣምላኽ ምሒልካ ካልእ ነገራት ከፈላልየካ ክእል እንዲ ግን እንተተኻእለ እቲ ኣምላኽ ዝመሓልካዮ ክተተግብሮ ኣለካ። ናይ ብሓቂ። ስለዚ ብከምዚ ተኸይዱ እቲ ሓዳር ሲ ጥጡሕ። I think ያ ንፉዕ ንፉዕ ሰብኣይ ክትኮን ኢኻ ድብል ተስፋ ኣለኒ። ኤኒዌይስ ያ ብዛዕባ እዚ ኢኹም ትዕሉ ነይርኩም። ሽዑ ናብ ካልና ንመለስ። ካልእ ካብ ብዙሓት ሰባት ሰሚዐ ኣለኹ። ንብዙሓት ሰባት ስራሕ ኣማፂእካ ኣለኻ፣ ሓጊዝካ ኣለኻ። ቀንዲ ከጀምረካ ድገብሮ ነዚ እንታይ እዩ? ኣብዚ ዓዲ ከጀምረኒ ዝገደደኒ ነገር ከምኡ ቅድሚ ሕጂ ነይርካ ድዩ? ባህሪ ነይርካ ድዩ ቅድሚ ንካናዳ ምምፃእካ? ንሰባት ስራሕ ምምፃእ። ነቲ ሰብ ክሕግዞ ፍትን ዓቕሚ እንተሃልዩኒ፣ ዓቕሚ እንተዘይብለይ ከዓ ኣይሕግዘካን እየ ወይ ከዓ ተስፋ ሂቦን እየ ፕሮሚስ ኣይኣትወልኩን ማለት ነዚ። ኣብዚ ላይቭ ኣትየ ከምታት ምስ ጀመርኩ ገለ ብዙሓት ሰባት ገለ መለ ናይዚ ዓዲ ከዓ ሽዑ መፂና ኣብቲ መጀመርያ ዝረኣኻዮ ገለ ናይ ስራሕ ዕድላት ገለ መለ ምስ ወላ ሓንቲ በቃ ኮሚኒቲ ተረኣኻ ኮሚኒቲ ሙት ኮሚኒቲ ገለ ተኸድካ ገለ መለ ኩሉ ነገር ተዓፃፅዩ። ቢያንስ ቢያንስ ኣትሊስት ሲ ሓንቲ ግሩፕ ናይ ኩላና ከፊትና ሲ እቶም ኣብ ኤድመንተን ንቕመጥ ኣብ ኤድመንተን እቶም ኣብ ካልጋሪ ዝቕመጡ ከዓ ናቶም ግሩፕ ከፊቶም ሲ ወላ ትምህርቲ ኮምፒውተር ተተባሂሉ ብነፃ ብናይ ኮሚኒቲ ሓገዝ ድዩ ብናይ ዝኾነ ነገር ገለ መለ ሲ ኣብኡ ንዝርግሐሉ እቲ ናይ ዋትሳፕ ሲ ዋትሳፕ ግሩፕ ንኸፍት ገለ ገለ ኢለ ኣነ በጊሰ እያ። ኦልሬዲ ጀሚርና 8 ወርሒ 9 ወርሒ ገይራ ኣላ። 800 ገለ ሚእቲ ሰብ በፂሓ ኣላ ማለት እዩ። ብዙሓት ኣብኡ ዝተጠቀሙ ነይሮም። ገሊኦም ከዓ ብሕጂ ዝፅበዩ ከዓ ኣለዉ። ስቲል ንቕፅል ኣለና ማለት እዩ፣ ንዝርግሓ ኣለና። ጉድ ላክ በቃ ንኩሎም በታ ዘዝረኸብናይ ሓበሬታ ኣብኡ ንዝርግሓ ኣለና። በቃ እዚኣ ትመስል ማለት እዩ እታ ናይ ዋትሳፕ ግሩፕ። ስለዚ ብዙሓት ሰባት በቲ ናትካ ኣለዉ ዝተጠቐሙ እዮም። ድውሉለይ ዕድላት ገለ ረኺቦም ገሊኦም ድውሉለይ ገለ ገሊኦም ከዓ ቻንስ ዘይገበሩ ኢንተርቪው ገለ ዝተረፉ ሰባት ነይሮም ዝነገሩኒ። ገሊኦም ከዓ ተዓዊቶም ስራሕ ዝረኸቡ ነይሮም። ገሊኦም ከዓ ካብቲ ግሩፕ ወፃኢ ከዓ ስራሕ ረኺቦም ቴንኪዩ እዚ ግሩፕ ሒዝካዮ ዘለኻ ቀፅሎ ኢኻ ብዙሕ ሰባት ተስፋ ትኾን ኢኻ ያ። ገለ መለ ከዓ ዝብሉኻ ኣለዉ። ኣምላኽ ይሓግዝ እስቲ ትቕፅል። ደው ኢሎም ዝሓተቱኻ ሰባት ኣለዉ ዶ? ለሰይ ንኣብነት ሲ እዚ ኩሪ ሓደ መዓልቲ ረዥም መፅሓፍ ኢልካ ነይርካ ንሓደ ሰብ እቲ ናይቲ ሰብ ረዥመ ዝነበረ ግን ወላ ነጊረዮ ኣነ ከዕርዮ ከለኹ ምስ ረኣኽዎ ገለ ኣሽንኳይ ዶ ካምፓኒ ክቕበልዎስ ኣነ ምተቐበልክዎ ነይረ። እወ፣ ሕማቕ። ሕምቀት ናይቲ ረዥመ ማለት እዩ። ሕጂ ሰባት ድሕሪ እቲ ስራሕ ፈቲኖም ምዃኑ ምስ ኣበዮም ደው ኢሎም ጆን ከምዚ ኮይኖም ሞኒ ካብ ምንታይ ይኸውን ፀገም ገለ ኢሎም ሓይቶምኻ ይፈልጡ ዶ ወይ ድኾነ ኣማኺርካ ትፈልጦ ዶ? ለሰይ ንኣብነት ኢንግሊሾም ድሕሪ ሕማቕ ኮይኑ ኢንግሊሽ ከም ጌርካ ኢምፕሩቭ ግበሮ። ዝደልይዎ ዘለዉ እቲ ካምፓኒታት ገለ እንታይ እንታይ ከም ዝደልዩ መኪና ድዮም ዝደልዩ ዘለዉ እቶም ካምፓኒ እንታይ ገለ ገለ ሕጂ እቲ ናትና ሰብ ኣብቲ ናይ ስራሕ ዕድል ቁሩብ ተሸርሺሩ ስለ ዘሎ ስኢኑ ስለ ዘሎ ወላ እቲ ዝፅሕፉ ከይረኣኹ ወላ ንጓል ደልየ ከሎ ወዲ ይድውለልካ። ገለ መለ ኣብታት ሕጂ ቁሩብ ኣሸጋሪ ነይሩ። ክንደይ ቴክስት ዝመፀካ ክንደይ ደወል ዝመፀካ ንኩሉ ክስታይ ክትገብር ሓቂ ትሓይሽ ክብድ ኢሉ እዩ። ግን ኦልሬዲ ንኩሉ ይቕበሎ ነይረ፣ መልሰሎም ነይረ ገለ መለ። ደሓን እዩ ዳርጋ ስጋብ ሕጂስ ኣሎ ፅቡቅ ገስጋሳት ኬድና ኢና ንብል። 8 ወርሒ ገለ መለሲ ኣሎ ዝተጠቕሙ ሰባት። ካልእ ሰብ እጃም ይበርክት ዶ? ንኣብነት ንስኻ ምስ ክሬት ጌርካ? ኣለዉ። ሕጂ ከምዚ ናተይ ከዓ በቃ ድሰምዖ ነገራት ገለ ሕልፍ ሕልፍ ኢሎም ድስንድው ኣለዉ። ገለ ከምቲ ብቐዳማይ ዝበልኩኻ ሬዚሜ ገለ ከዓ መፅሓፍ ከምዚ ሓገዝካዮም ከምኡታት ከዓ ንሕግዞም። ሓደ ሓደ ነገራት ከዓ ናይዚ ኒውካመርስ ገለ መለ ሓገዛት ዝገብርዎ ኣብዛ ዓዲ ይነግሮም። ብሓፂሩስ በቃ ድሓተቱኒ ምናልባት ድፈልጦ ተኮይነ እቲ ነገራት ገለ ይምልሰሎም ይሕግዞም ማለት እዩ ብጣዕሚ። ክንደይ ሰባት ኣለዉ ብዛ ዓዲ? እዚ ናይ ኒውካመራት ሴንተር ማለት እዩ። ከይዶም ንኣብነት ትከይድ ምሾ ሬጅስተር ትገብር፣ ክንደይ ከም ዝገበርካ ትምዝገብ፣ ሽዑ እንታይ ዓይነት ባክግራውንድ ከም ዘለካ ክትነግሮም ኢንተርቪው እዮም ዝገብሩልካ። ሽዑ በቲ ትደልዮ ነገር ድማ ሬዝሜ የዳልወልካ፣ ኣድራሻ ኩሉ ኢሜይልካ ይሕዝዎ፣ ሽዑ ካምፓኒታት ይደልዩልካ በቲ ናትካ ክእለት ማለት በቲ ናትካ ብቕዓት። ስቲል ወላ ንዕኡ ዘይፈልጥዎ ሰባት ብዙሓት ኣለዉ። ኣለዉ። ብዙሓት ኣለዉ። ኣለዉ። ብዙሓት ከምሳ ዘይፈልጡ ኣለዉ። በቃ እቶም ዝሓተቱኒ ገለ መለ ወላ ካብዚ ወፃኢ ዝኾነ ዓይነት ሕቶታት ተልይኩም ዝኾነ ዓይነታት ሓገዛት ዘድልየኩም እንተኾይኑ ፀሓፉለይ ብውሽጢ፣ ተዓቕመይ ዘፍቅዶ ክሕግዘኩም እየ ዝብሎም። ኣሎ ከምታት። ተዳዊልኩም ኣብኡ ሕጂ ይከፍሉኻ ዶ ሓሰቦም ዘለዎ ገለ ኣብቲ ግሩፕ? ከመይ? ዝረኸብካዮ ስራሓት ኢኻ ትሰድድ፣ ትፈልጦ ነቲ ግሩፕ ድማ ይጥቀመሉ፣ ዘይፈልጦ ድማ መፂኡ ጆይን ይገብር ገለገለ ሰብ። That's why 800 ገለ በፂሑ ኣሎ። ዝኾነ መዓልታት ኣለኩም ዶ ተደዋዊልኩም ሲ ከመይ ይኸይድ ኣሎ፣ እንታይ ኣሎ? ከምዚ ክልተ ግዜ ኣብ ምንታይ ገለ ፈቲነ በፂሕኩም? ነይረ ቮይስ፣ ብቮይስ ማለት ደዊልና ኣሎ ማለት እዩ። ኣብቲ ግሩፕ ውሕዳት ሰባት እዮም ኣትዮም ገለ። እቶም ረዚሜ ምፅሓፍ ዘድልየኩም ክንፅሕፉ ትኽእሉ ኢና። ዳርጋ መብዛሕትኦም ግን ረዚሜ ፅሒፍና እዮም ዝብሉኻ። በቲ ዝፀሓፉ ከዓ ናብቲ ቦታታት የብፅሕዎ ኣለዉ ማለት እዩ። That's it፣ ከምኡ ነይሩ ማለት እዩ። ያ፣ ናይ ብሓቂ ፅቡቅ ስራሕ እዩ ጆኒ፣ ፅቡቅ ስራሕ እዩ። ከምኡ ምፍታንካ ንባዕሉ ከምዚ ኣቐዲምና ድበልናዮ ኣብዛ ዓዲ ነዊሕ ዓመት ዝገበሩ ሰባት ካብ ሓገዝ ከድሓድሕሩ ከለዉ ንድሕሪት እስኻ ኣብዚ 2 ዓመት ደይኣክል ከምኡ ዓይነት ጀሚርካ ሰባት ክትሕግዝ ከለኻ ዝሓገዝካ ሓገዝ፣ ኢቨን ሓደ ሰብ ሓጊዝካ እንድሕር ሓደ ሰብ ካብታ ዘላቶ እንድሕር ሓፍ ኢሉ ሓደ ነገር ጌርካ ኣለኻ ማለት እዩ። ኢማጂን ግበሮ 10 ሰብ 10 ሰባት ገለ እንድሕር ጌርካ ድማ ስለዚ ዓብዪ ስራሕ እዩ። ንብዙሓት ሰባት ድማ ከምኡ እንዳገበሩ ዕድላት ክጥቀሙ እዮም ዝብል እምነት ኣለኒ። ያ፣ I think ዘይተንከፍናዮ ነገር እንድሕር ሃልዩ እንታይ ኣሎ? That's it በቃ ኣነ ክትብሎ ዘለካ። ኣይትጨናነቁ፣ እቶም ስራሕ ዘይረኸብኩም ቁሩብ ዕግስ ኢልኩም ክትረኽቡ ኢኹም ስራሕ፣ ኣብቲ ዝሓሸ ዘለኹም ስራሕ ክትበፅሑ ኢኹም። እቲ ኩላትና ኣብዚ ዓዲ ዘለና ከዓ ኩሉ ነገራት ገዲፍና ፖዚቲቭ ኣተሓሳስባ ሒዝና ክንተሓጋገዝ ኣለና። ዝተሸገሩ ኣሕዋትና ስራሕ ዝሰኣኑ ብዙሓት ኣለዉ ኣብዚ ዓዲ። በብወገንና ዓቕምና ነበርክት። በብወገንና ዓቕምና ክሳይ ነበርክት ማለት እዩ። ኣብታ ግሩፕ ከዓ እቶም ጆይን ዘይገበርኩም ጆይን ግበሩ። ገለ ነገራት ንዓኹም ኣድላይ ዝኾነ ሓበሬታታት ክትረኽቡ ስለ ትኽእሉ ናብታ ግሩፕ ተፀንበሩና። ምናልባት ንኦም ወላ እታ ሊንክ ኣብታ ዩቲዩብ ትገ ያ፣ ኣብ ዩቲዩብ ገድፈሎም እየ። ኣብኣ ክኣትዉና ክእሉ እዮም። ንተሓጋገዝ እዩ በቃ። ንተሓጋገዝ፣ እቲ ዘሎ ኩነታት ንቐይሮ፣ እቲ ሕማቕ ዝነበረ ያ፣ ከምቶም ካልእ ሕብረተሰብ ስንኹን በቃ። ያ፣ እቲ ሕማቕ ዝነበረ ኩነታት ናይ ኤርትራውያን ገለ መለ ዝሓሸ ወላ ኮሚኒቲ ነዕብየሉ ነገራት፣ ወላ ብሓንሳእ ሻሂ ንሰትየሉ ዕድላት ገለ መለ ብሓንሳእ ከም ኮሚኒቲ ኮይንና ከምኡታት ሓሳብ ነይርና፣ ዓሚ ካይድና ነይርና ኣብ ሳመር ግዜ። በቃ ነንሕድሕድና ተፋቒርና ተሳኒና ኣብዛ ዓዲ፣ ዓዲ እንጀራ እዩ። ተተሓጋጊዝና ዘይንወፆ ነገራት ነገር ስለ ደየለ ንተሓጋገዝ፣ ዓቕምና ነበርክት፣ እቲ ዘሎ ኩነታት ክንቅይሮ ክብል ናይ ብሓቂ። ማለት እዩ። Thank you so much። ናይ ብሓቂ ጆኒ፣ ምናልባት ዘይተንከፍናዮ ከይህሉ ኢለ እምበር ከም ዝበልካዮ ተተሓጋጊዝካስ ካብቶም ካልእ ሕብረተሰብ ሳይን ሓማቕ ኢና። ሂንድ እንድሕር ኢልካስ ምናልባት ትምህርቲ ጸጊቦም መጺኦም ክኾን ይኽእል እዩ። ናይ ትምህርቲ ድሕረ ባይታ ኣይነበርናን። It's okay, but it's not okay ዝብል ኣበሃህላ ኣሎ። ግን ዳ ኦኬ ኣይኮነን፣ ግን ኦልሬዲ መጺና ዲና ኣብዚ። ስለዚ እንድሕር ጥመር ኢልካ ድዩ ገለ በቲ ሲስተም ገለ ትጨፋጨፍ ምሽ፣ ሽዑ እቲ ሽፍን ኢልዎ ዘሎ ገለ ድኾነ ከልኪልዎ ዘሎ ንዕኡ ድማ ብዓቕማ ከፍ ተብለሉ ባሚል ይኸይድ። ካልእ ድማ ኣለዉ ብዙሓት፣ እዞም ፊሊፒኖ ትሪኦም ኢኻ፣ ሶማል ኣለዉ፣ ሴም ቲንግ፣ እዞም ኢንዲያን፣ ባንግላዴሽ ገለ ዝበሃሉ ኣለዉ። እቲ ባክግራውንድ እዩ ቁሩብ ተይ ካብኦም ድፈልየና። ያ፣ ናይ ብሓቂ ክገርመካ፣ ተፅዒርና ኤርትራውያን ከዓ ንጡፋት ኢና። ዝኾነ ወላ ኣዋልድና ንፉዓት እየን፣ እንግሊሽ፣ ብእንግሊሽ ፀገም ቋንቋ የብልናን፣ ወላ ወዳቶም ንፉዓት እዮም ገለ። ምብጋስ ጥራሕ እዩ ዘድሊ። ናይ ብሓቂ። ንዖም ወላ ዓፃፂምናዮም ኩሎም ኣብ በዓል ኣፍሪካ ሕጂ ኤርትራውያን ደይኮነን ብኤርትራውያን ደይኮነን ልቺ ዝበርህ ዝጠፍእ ዘሎ በዓል ጁባ በዓል ገለ መለ በዓል ዩጋንዳ ከመይ ኣውፈርቲ ኢና፣ ንጡፋት ኢና፣ ስሉጣት ኢና፣ ኣብ ስራሕ ህኩያት ኣይኮንናን። ናይ ብሓቂ ተተበጊስናሉ እቲ ስራሕ ሕማቕሲ ኣይኮናን። ስለዚ ኩላትና ንተሓጋገዝ፣ ኣብዛ ዓዲ ኩላትና ንፋቐር፣ ሰላምታ ንለዋወጥ፣ ተተሓጋጊዝና ከዓ ኣብቲ ዝሓሸ ዕድላት ክንበፅሕ ስለ ንኽእል ድጋፍ ጥራሕ ዘድሊ። ድጋፍ የድልየና ኣሎ ማለት እዩ። ናይ መወዳእታ ሕቶይ መዛዘሚ ሕጂ ዝመፀለይ ከም ሓሳብ ምናልባት ኣስተብሂልካ እንድሕር ሃሊኻ ገለገለ ሰባት ኤርትራውያን ገለ ኤርትራዊ ገለ ኤርትራዊ ገለ ዝብል ኣስተብሂልካ ትብል ዶ? ማለት ሲ ደነኣእሱ ከይኖም ዋላ እሶም ለሰይ ሓበሻ ገለ ይብሉ። ገለ ያ የጋጥመኒ። ዋላ እሶም ከምኡ ከለዉ ኦኬ። እሶም ሓበሻ ዶ ይብሉ ገለ መለ ገለ ዝብለሉ ኣሎ። ከምኡታት ይብሉ ገለ ከምዚ ካብ ኤርትራዊ ተስፋ ዝቆረፁ ገለ ሰባት ኣሎ ዝብሉኒ ገለ። I don't know እንታይ እዮም ክሳብ ከምኡ ደጨክን ነገር ገጢሞም እየ ገለ ዝብል ሕቶ ሓትት እየ ነብሰይ ገለ። ግን ካበይ እሞ ከይድና ሓበሻ ሓበሻ ኢና፣ ካልእ ነምፅኦ ነገር የለን። ኣይንቕየርን ኢና። ብፃዕዳ ክንነብር ኣይንኽእል ኢና መቸም። ምስ ካሜራናዊ ክንነብር ኣይንኽእል ኢና። ኦልሬዲ እቲ ባህሊ እቲ ስነ ስርዓት ኣተዓባብያ ዝዓበየና ቀሱ ስለ ዝኾነ በቃ ንፋቐርና ድሕድሕድና ካብ ከምኡታት ዘረባ ሓሸውየ ገለ ወፂና ከመይ ጌርና ነብስና ነዕብየሉ፣ ከመይ ጌርና ነብስና ንቐይረሉ ንኺደሉ ንሓስብ ኣለና። በቃ እዚኣ ክብል ደሊ ማለት እዩ። ያ፣ thank you ጆኒ፣ thank you። Hopefully ናይ ልባዕቲ ንብዙሓት ሰባት ገለ ኢምፓክት ከለዎ ኢለ ተስፋ ይገብር። ያ፣ የቐንየለይ። እዚ ይመስል ማለት ናይ ሎማዓንቲ ሓሳብና ዝነበረ። እቲ ቀንዲ ዕላማ ነቶም ሓደሽቲ እቶም ላይክ ነዊሕ ዝገበሩ ዘይኮነ እቶም ሓደሽቲ ንዖም እዩ ቀንዲ ዕላማ ነይሩ። ኣብ ቀፃሊ ቪድዮ ክንራኸብ ኢና ጆኒ። Thank you so much። ኣብ ኮመንት ድመፅእ ሕቶታት እንድሕር ሃልዩ ድማ ብሓንሳብ ኮይና ዲስካስ ክንገብር ኢና። ኣብ ሓንቲ ከተማ ስለ ዘለና። ተዓዘብትና ከዓ ንንሆማ ሸር፣ ሳብስክራይብ፣ ላይክ ግበሩሉ፣ ኣተባብዕዎ። Thank you so much ከዓ ጋይስ። ያ፣ የቐንየለይ ጆኒ። Thank you። ናይ ሎማዓንቲ መደብ ነዚ ይመስል። ኣብ ኔክስት ቪድዮ ይራኸበና። ከምቲ ዝበልኩኹም ኣብ መእተዊ ምርኣይኩም ዘይተረፈኩም ሳብስክራይብ እንድሕር ጌርኩም ንዓይ ሓጋዚ ስለ ዝኾነ ቀፃልነት ዘለዎ ስራሕ ድማ ንኽሰርሕ የተባብዓኒ እዩ። ስለዚ ኣብ ኔክስት ቪድዮ ይራኸበና። ናይ ሎማዓንቲ ነዚ ይመስል። ጠጥዕሙ ማለት እዩ።